ብስም ኣብን ወልድን መንፈስ ቅዱስ ሓደ ኣምላኽ ክንጅምር ኢና። እግዚኣብሔር ይመስገን። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ኣመስግንዎ ከም ተባህለ እግዚኣብሔር ይመስገን። ምሕረት ኣምላኽ በዚሕልና፣ ፍቕሪ ኣምላኽ በዚሕልና። ሎሚ እንደገና ከምዚ ኢልና ብሕብረት እግዚኣብሔር ይመስገን ኮይና ዛዕባ ኣምላኽና ክነምልኾ እግዚኣብሔር እዚ ዕድል ስለ ዝሃበና እግዚኣብሔር ነመስግኖ። ሃሌሉያ። እስከ ነመስግኖ ንዛዕባ ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ነዚ ክፍሊ ርስትና ዝኾነ ሃሌሉያ የሱስ። ሃሌሉያ፣ ሃሌሉያ። ክብሪ ንዓኻ እግዚኣብሔር። ሃሌሉያ። ሎሚ እግዚኣብሔር ንዓኻ ብምሉእ ልብና፣ ብኩሉ ነብስና፣ ብኩሉ ሓይልና፣ ብኩሉ ሓሳብካ ንእግዚኣብሔር ኣምላኽካ ኣፍቅሮ ከም ተባህለ ሎሚ ድማ ብኩሉ እንትናና እግዚኣብሔር ኣምላኸይ መጺና ኣለና። ንዓኻ ደሊና እግዚኣብሔር ኣምላኽ። ሃሌሉያ፣ ሃሌሉያ። የሱስ ክብሪ ንዓኻ ይኹን፣ ክብሪ ንዓኻ ይኹን ናይ ዘለኣለም ኣምላኽ። ሃሌሉያ። ኣምላኽና ብሩኽ ኢኻ ንስኻ። ሃሌሉያ። ጭራሽ ዘይጠፋእናስ ጸጋ እግዚኣብሔር እዩ ከም ተባህለ እግዚኣብሔር ኣምላኽና። ሃሌሉያ። ክብሪ ንህበካ ኣለና። ንስኻ ኣለኹም ስለ ዝበልካና እንሆና እግዚኣብሔር። ሃሌሉያ። ንስኻ ስለ ዝፈተኻ እግዚኣብሔር ኣምላኸ ኣብ ቤትካ ክንመጽእ እግዚኣብሔር ኣምላኸ እዛ መዓልቲ እዚኣ ኣብ ህይወትና ኣብ ዕድሜና ስለ ዝወሰኽካ ክብሪ ንህበካ ኣለና እግዚኣብሔር። ሃሌሉያ። ኣይ ብሓይሊ ኮይን ኣይ ብክእለትኩምን ከም ተባህለ ሃሌሉያ። ካብ ርእስና ክንገብሮ ንኽእል ወላ ሓንቲ የብልናን። ሓይልኻ ተዘይኮይኑ፣ መንፈስካ ተዘይኮይኑ። ሃሌሉያ። እግዚኣብሔር ኣምላኽና ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንዓኻ ይኹን። ነኽብረካ ኣለና እግዚኣብሔር፣ ልዕል ነብለካ ኣለና። ሃሌሉያ፣ ሃሌሉያ። ኣሕዋተይ ኣቱም ኩልኹም ትጽዕሩ ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም እየ ኢሉ እግዚኣብሔር ይመስገን። ዕረፍትና ንሱ እዩ። ሃሌሉያ። ሓጎስና ንሱ እዩ። ምንጪ ዕረፍትና ንሱ እዩ። በቃ ሃሌሉያ። ኩልኹም ትጽዕሩ ጾር ድማ ዝኸበደኩም በቃ ናባይ፣ ኣብ ካልእ ኣይበለን። እግዚኣብሔር ይመስገን። ሃሌሉያ። ኣብ ጎንኹም ዘሎ ኣይበለን፣ ኣብ ኩነታትኩም ኣይበለን፣ ኣብ ነገራትኩም ኣይበለን። ናባይ ንዑ። እግዚኣብሔር ይመስገን። ሃሌሉያ። ኣነ ድማ ከዕርፈኩም እየ። ሃሌሉያ። ጾረይ ቀሊል እዩ፣ ኣርዑተይ ድማ ፈኪስ እዩ እሞ። ሃሌሉያ። ጾረይ ጽሩ፣ ኣርዑተይ ድማ ተሰከሙ፣ ንነብስኹም ድማ ዕረፍቲ ክትረኽቡ ኢኹም ኢልና እግዚኣብሔር ይመስገን። ሃሌሉያ። ሎሚ ድማ እግዚኣብሔር ይመስገን ናብኡ መጺና ኣሎና። እግዚኣብሔር ይመስገን ነዚ ናይ ህይወትና ዕረፍቲ ዝኾነ። ሃሌሉያ። ናይ ህይወትና ሰላም፣ ምንጪ ሰላምና ዝኾነ። ሃሌሉያ። የሱስ ወዲ ኣምላኽ። ሃሌሉያ። ንዕኡ ደሊና መጺና ኣለና እሞ እግዚኣብሔር ይመስገን። ንኣምላኽና ክብሪ ንሃቦ። ሃሌሉያ። ምንጪ ሰላምና፣ ምንጪ ጥዕናና፣ ምንጪ ሓጎስና ካብኡ ተዘይኮይኑ ካብ ካልእ ከም ዘይንረኽቦ እግዚኣብሔር ይመስገን ፈሊጥና ኢና መጺና ዘለና ኣብዚ። ኣብ ካልእ እንተዝህሉ ኣብዚ መጻና ኔርና ሎም መዓልቲ፣ ኣብ ካልእ ክንርከብ ንኽእል ኔርና ኢና። እሱ ግን መዕረፊ ስለ ዝኾነ፣ መጽለሊ ስለ ዝኾነ፣ ሃሌሉያ፣ ረዳኢ ስለ ዝኾነ፣ ሓቋፊ ስለ ዝኾነ፣ ሃሌሉያ፣ ጠበቓ ስለ ዝኾነ እግዚኣብሔር ይባረኽ። ሃሌሉያ። ክብሪ ኩሉ ንዑ ይኹን። እግዚኣብሔር ይመስገን። ነዚ ኣምላኽ ኣማልኽቲ ዝኾነ፣ ጎይታ ኩሉ ድማ ዝኾነ ጎይታ፣ ሃሌሉያ፣ ጎይታ ሓያላት፣ ሃሌሉያ፣ ጎይታ ፈላጣት፣ ጎይታ ኣለና ዝብሉ እግዚኣብሔር ንሱ ልዕሊ ኩሎም እዩ። እግዚኣብሔር ይባረኽ። ሃሌሉያ። ጎይታ ነመስግነካ ኣለና በዚ ንግሆ እዚ። ተመስገን እግዚኣብሔር ኣምላኸይ፣ ፍታውካ ስለ ዝኾነ፣ ስለ ዝፈተኻ ኣብዚ ኣለና ሎሚ ንግሆ። ምሕረትካ በዚሕልና፣ ሓልዮትካ በዚሕልና እዩ እሞ እግዚኣብሔር ክብሪ ንህበካ ኣሎና። ሃሌሉያ። ክብሪ ንዓኻ ይኹን እግዚኣብሔር። ሃሌሉያ። ክብሪ ንዓኻ የሱስ። ክብርና፣ ክብርና ዝኾንካ የሱስ። ሃሌሉያ። ተመስገን። ነመስግነካ ኣሎና እግዚኣብሔር። ሃሌሉያ፣ ሃሌሉያ። ክብሪ ንዓኻ ይኹን። ሃሌሉያ። እግዚኣብሔር ይባረኽ። ቃል እግዚኣብሔር ከንብብ እየ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባረኽ። ነፍሰይ ንእግዚኣብሔር ባርኺ፣ ነቲ ተገብረልኪ ሰናይ ኩሉ ኸኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድሌትኪ ድማ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ፣ ሃሌሉያ፣ ይሕደስ። እግዚኣብሔር ይባረኽ። ሃሌሉያ። ኣምላኽ ይመስገን። ሎሚ ንህይወትና ልክዕ ከም ዳዊት ዝበሎ፣ በቃ ዳዊት ምስ እግዚኣብሔር ኣይኮነን ዝዛረብ ነይሩ፣ ንነብሱ እዩ ዘዘክራ ነይሩ። ነፍሰይ ንእግዚኣብሔር ባርኽዮ፣ ኣብ ውሽጠይ ዘሎ ኩሉ ድማ፣ ኩሉ እግዚኣብሔር ይመስገን። ሃሌሉያ። ኩሉ ክፋል ናይ ኣካላቱ እግዚኣብሔር ይመስገን። ልቡ እግዚኣብሔር ይባረኽ። ሓይሉ እግዚኣብሔር፣ ነፍሱ እዩ ዘዘክራ ነይሩ። እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። ሃሌሉያ። ሎሚ ከምኡ ንበላ ንነፍስና፣ እግዚኣብሔር ይመስገን። ኣብ ውሽጥና ዘሎ ኩሉ እግዚኣብሔር ይባረኽ። ንቅዱስ ስምካ ይባርኽ ኣሎ። ልበይ ንዓኻ የምልኽ፣ ኣእምሮይ ንዓኻ የምልኽ። እግዚኣብሔር ይባረኽ። ብዘይተመቓቐለ ልቢ እግዚኣብሔር ይባረኽ። ሓይለይ ንዓኻ፣ ልበይ ንዓኻ፣ ኣእምሮይ ንዓኻ። ኣብዚ ከለኹ ኣብ ካልእ ኣይርከብን እየ። ብምሉእ ልበይ እግዚኣብሔር ሎሚ ከምልኸካ እየ። እስከ ንበሎ ነዚ ኣምላኽ ብኩሉ ከይተመቐልና በቃ። ሃሌሉያ። ዝጠብቀና፣ ዝኸብደና፣ ዝሕዘና፣ ተመሊስና ገዛና ምስ ከድና፣ ሃሌሉያ፣ ንዝክሮ ክህሉ ኣብዚ ክመጻና ይኽእል እዩ። እግዚኣብሔር ይመስገን። እዛ ሰዓት እዚኣ ግን ናይ እግዚኣብሔር ሰዓት እያ። እግዚኣብሔር ይባረኽ። ሃሌሉያ። ዳዊት እኮ ብብዙሕ ሽግር፣ ብብዙሕ ነገር ሓሊፉ እዩ። እግዚኣብሔር ይባረኽ ኣሕዋተይ። ሃሌሉያ። ነገራቱ ግን ናብ ኣምላኽ ጥራይ ኣይደርበየን። እግዚኣብሔር ይመስገን። ነፍሰይ ንእግዚኣብሔር ባርኽዮ፣ በቃ ህድኢ። እግዚኣብሔር ይባረኽ። ኣብ ውሽጥና ዘሎ ኩሉ፣ ኣብ ውሽጠይ ዘሎ ኩሉ ድማ ንቅዱስ ስሙ ይባረኽ። እንታይ እዩ ዘሎ ውሽጥና? ፍቓድና፣ ድሌትና፣ ናህና ኢሞሽን። ሃሌሉያ። እግዚኣብሔር ይባረኽ። ልብና፣ ኣእምሮና፣ ሓሳባትና፣ ኩሉ ኣብ ውሽጥና ዘሎ ክፋል ኩሉ እግዚኣብሔር ይባረኽ። ንኣምላኽ ይባረኽ። እግዚኣብሔር ይመስገን። ሽዑ ድማ ኢሉ እግዚኣብሔር፣ ነፍሰይ እንደገና ድማ ንእግዚኣብሔር ባረኺ፣ እቲ ተገብረልኪ ኩሉ ሰናይ ከዓ ኣይትረስዕ ኢሉ። እግዚኣብሔር ይባረኽ። ሰባት ረሳዕቲ ኢና። እግዚኣብሔር ይመስገን። ከምኡ ስለ ዝኾነ እዩ ከምኡ ኢሉ። እግዚኣብሔር ይመስገን። ሓደ ነገር ምስ ተገብረልና ንርስዖ፣ ኣብ ካልእ ንኸይድ፣ በቃ ልክዕ ከም ዘይተገብረልና ንኸውን። ንነፍሱ ግን የዘክራ ነይሩ። እግዚኣብሔር ይመስገን። ሃሌሉያ። ኣምላኽ ክሕልዎ፣ ኣምላኽ ካብ ክፉእ ከድሕኖ፣ ኣምላኽ ክብጀዎ፣ ካብ በላዒ ክብጀዎ፣ ካብ ኩነታቱ ከልዕሎ ከሎ፣ ክሓብኦ ከሎ፣ እግዚኣብሔር ይመስገን። ኣብ በረኻ፣ ኣብ ዓዲ፣ እግዚኣብሔር ይመስገን። ሃሌሉያ። እዚ ምዃኑ ፈሊጡ ድማ ነፍሰይ ዘክሪ ዝተገብረልኪ ኩሉ ሰናይ ኣይትረስዒ። ሃሌሉያ። ምኽንያቱ ንሱ እግዚኣብሔር ይመስገን ኩሉ ኣበሳኺ ዝሓድገልኪ፣ ሕማምኪ ከዓ ዝፍውስ፣ ንህይወትኪ ከዓ ካብ ጥፍኣት ዝብጀዋ። ሃሌሉያ። ብሳህልን ምሕረትን ዝኽልለኪ፣ ንድሌትኪ ድማ ብጽቡቕ ነገር ዘጽግብ፣ ንንእስነትኪ ድማ ከም ንስሪ ይሕድስ። እግዚኣብሔር ይመስገን። ንነፍሱ እዩ ዘዘክራ ነይሩ። በቃ እግዚኣብሔር ይባረኽ። ሎሚ እስከ እግዚኣብሔር ይመስገን ንህይወትና ከምኡ ንበላ። ሃሌሉያ። ካበይ ውፂእና? እግዚኣብሔር ይመስገን። ካበይ እዩ ኣልዒልና? ሃሌሉያ። ኣበይና ነርና? ሕጂ ከበይና ዘለና? እግዚኣብሔር ይመስገን። እቲ ናይ ኣምላኽ ነገር ምስ ኩነታትና፣ ምስዚ ናይ ዓለም ዝወዳደር ኣይኮነን። እግዚኣብሔር ኣምላኽ ይመስገን። ብምርካብ ብምስኣን ኣይኮነን። ሃሌሉያ። ንሱ ሕማምና ዝወሰደ፣ መርገምና ዝወሰደ፣ ሃሌሉያ፣ ከም ርጉም ኣብ ዕንጨይቲ ዝተሰቕለ እግዚኣብሔር ይመስገን ንሱ እዩ። ሃሌሉያ፣ ሃሌሉያ። ብኡ ክነመስግኖ እግዚኣብሔር ንሱ ብቑዕ እዩ፣ እኹል እዩ። በቃ እግዚኣብሔር ይባረኽ። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና በዚ ንጎ እዚ። ሃሌሉያ። ኣታ ልዑል ንጎስ ሃለኻ፣ ለይቲ ድማ እምነትካ ምውራይሲ 10 ኣውታር ብዘለዎ በገና፣ ሃሌሉያ፣ ብምውቃዕ መሰንቆ ንእግዚኣብሔር ምምስጋን ንስምካ ምኽባር ሰናይ እዩ። እግዚኣብሔር ይመስገን። ንኣምላኽ ምምስጋን ንስሙ ምኽባር ሰናይ እዩ። እግዚኣብሔር ጽቡቕ እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ጎይታ ንባርኸካ ኣለና፣ ንነፍስና ነዘክር ኣለና። ሃሌሉያ። ሎሚ እቲ ተገብረላ ሰናይ፣ እቲ ተገብረላ ውዕለት፣ እቲ ዝኾንካላ፣ ሃሌሉያ፣ እቲ ዝገበርካላ እግዚኣብሔር ንዘክር ኣለና ንነፍስና። እግዚኣብሔር፣ ሃሌሉያ። ነፍሰይ ንእግዚኣብሔር ባረኺ ንብላ ኣለና። እግዚኣብሔር ይባረኽ። እቲ ዝገበርካልና ውዕለት እንዳሓሰብና እግዚኣብሔር ነፍስና ሎሚ እስከ ነዘክራ። እግዚኣብሔር ይመስገን። ሃሌሉያ ንበላ። እግዚኣብሔር ይባረኽ። ነፍሰይ ንእግዚኣብሔር ባረኺ። ኣብ ውሽጥና ዘሎ ኩሉ ንቅዱስ ስምካ ይባረኽ ኣሎ። ነፍሰይ እንደገና ንእግዚኣብሔር ባረኺ። ዝተገብረልኪ ኩሉ ሰናይ ድማ ኣይትረስዒ ጎይታ። እቲ ዝገበርካልና ነገር ኣይንርስዖን። ሃሌሉያ። ከምኡ እዩ ዳዊት፣ በቃ ረሳዕቲ ስለ ዝኾንና እግዚኣብሔር ይባረኽ። ኣይንርስዕን። ሃሌሉያ። ሎሚ ግና ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ነፍስኻ፣ ብምሉእ ሓይልኻ፣ ብምሉእ ሓሳብካ ኣፍቅሮ። እግዚኣብሔር ይባረኽ። ሎሚ እስከ እግዚኣብሔር እዛ መዓልቲ እዚኣ ምልክት ትኹነና ኣብ ህይወትና። ቤትና ምስ ከድና ይፈለጠና። እግዚኣብሔር ይመስገን። ንእግዚኣብሔር ከነምልኾ ብምሉእ ልብና፣ ብምሉእ ሓሳብና፣ ብኩሉ ፍቓድና፣ ሃሌሉያ፣ ብኩሉ እንትናና እግዚኣብሔር ይመስገን ክነምልኾ ኢና። ሃሌሉያ። ካብ ከናፍር ዝሓለፈ ምስጋና፣ ካብ ጥበራ ዝሓለፈ ምስጋና፣ ኣፍና ካልእ ልብና ካልእ ዘይኮነስ ብምሉእ ልብና ከምቲ ምስ ፈታዊኻ ክትዛረብ ከለካ ኩሉ ነገርካ ረሲዕካ ናይ ልብኻ ትዛረብ። እግዚኣብሔር ይመስገን። ኣምላኽና ግዳ ክንደየናይ እግዚኣብሔር ይመስገን እዚ ህይወት ድኾነና ዛዕባ ኣምላኽ። ሃሌሉያ። እዚ ረዳኢና በይንና ክንከውን ከለና ክስምዓና ከሎስ ኣለኹ ድብል። ሃሌሉያ። እቲ ዘለኹ እየ ዘለኹ ዝብል እግዚኣብሔር። ሃሌሉያ። ኣብ ምድረ በዳ ዝርከብ ሃሌሉያ፣ ምንጪ ዓይና ዝኸፈተላ ንኣጋር እግዚኣብሔር፣ ሃሌሉያ። ክትኩብልል እንከላ ኣለኹ ዝበላ፣ ሃሌሉያ። እግዚኣብሔር፣ እዚ ኣምላኽ እዩ ዘለና። እግዚኣብሔር ይባረኽ ኣሕዋተይ፣ ሃሌሉያ። ሎሚ ከምኡ ክንብላ ኢና ነብስና፣ ነብሰይ ባርኽዮ ንኣምላኽኪ፣ ኣይትረስዕ እባ፣ በቃ ዝተገብረልኪ ውዕለት እባ ጸብጽቢ። ፈታዊና ሰብና ዝገበረልና እኳ ዘይንርስዕ፣ በቃ በዓል ውዕለተይ እንድዩ፣ ገባሪ ጽቡቐይ እንድዩ፣ ኣብ ሕማቐይን ኣብ ጽቡቐይን እኳ ምሳይ ደው ዝብል ንብል። እግዚኣብሔር ይባረኽ። ኣምላኽ ግዳ ክንደየናይ ህይወት ዝሃበና። ሃሌሉያ፣ ሃሌሉያ። የሱስ ክብሪ ንዓኻ ይኹን። ተመስገን። ነብሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ፣ እሙን ኣምላኽ እዩ እቲ ዘፍቀረኪ። ነብሰይ፣ ነብሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ፣ እሙን ኣምላኽ እዩ እቲ ዘፍቀረኪ። ነብሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ፣ እሙን ኣምላኽ እዩ እቲ ዘፍቀረኪ። የሱስ ክሓልፍ ኣሎ ምስ ሰማዕኩ፣ ንኽፍውሰኒ ዓው ኢለ ጨደርኩ። ሰባት ተንሲኦም ክገድዑኒ፣ ንኸይፍወስ ስቕ በል ክብሉኒ። ኣምጽዎ ኢልካ የሱስ ናዝራዊ፣ ፈዊስካኒ ዓይነይ ክርኢ፣ ከም ሰብ ዘይኮነ ተባሪኻ፣ ኣምላኽ ምንጋፈይ የመስግነካ። ነብሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ፣ እሙን ኣምላኽ እዩ እቲ ዘፍቀረኪ። የሱስ ክሓልፍ ኣሎ ምስ ሰማዕኩ፣ ክፍውሰኒ ዓው ኢለ ጨደርኩ። ሰባት ተንሲኦም ክገድዑኒ፣ ንኸይፍወስ ስቕ በል ክብሉኒ። ኣምጽዎ ኢልካ የሱስ ናዝራዊ፣ ፈዊስካኒ ዓይነይ ክርኢ፣ ከም ሰብ ዘይኮነ ተባሪኻ፣ ኣምላኽ ምንጋፈይ የመስግነካ። ንውርደተይ ዝዘከርካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ የመስግነካ፣ ኣምላኽ ምንጋፈይ የመስግነካ፣ ኣምላኽ ምንጋፈይ የመስግነካ፣ ኣምላኽ ምንጋፈይ ነመስግነካ እግዚኣብሔር። ሃሌሉያ። ክብሪ ንህበካ ኣለና እግዚኣብሔር። ክብሪ ንህበካ ኣለና መድሓኒና፣ ፈዋሲና፣ ተባጃዊና ዝኾንካ የሱስ። ኦ ተመስገን ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ መስግነካ። የሱስ ክሓልፍ ኣሎ ምስ ሰማዕኩ፣ ክፍውሰኒ ዓው ኢለ ጨደርኩ። ሰባት ተንሲኦም ክገንሑኒ፣ ንኸይፍወስ ስቕ በል በሉኒ። ኣምጽዎ ኢልካ የሱስ ናዝራዊ፣ ፈዊስካኒ ዓይነይ ክርኢ፣ ከም ሰብ ዘይኮነ ተባሪኸ፣ ኣምላኽ ምንጋፈይ ነመስግነካ። ነመስግነካ ኣለና እግዚኣብሔር፣ ተመስገን። ሃሌሉያ። ክብሪ ንዑ ይኹን እግዚኣብሔር። ሃሌሉያ። ነመስግኖ፣ ነመስግኖ ንስዓብ ኣምላኽ። ሃሌሉያ። ተመስገን እግዚኣብሔር። ኦ፣ ተመስገን። ሃሌሉያ። የሱስ ጎይታ እዩ። እግዚኣብሔር ይባረኽ። ኣምላኽና ኣብ ማእከልና ኣሎ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ሕጂ ድማ ክነምልኾ ኢና። እግዚኣብሔር ይባረኽ። መሊስና እዚ ዓቢ ኣምላኽ ኩሉ ክብሪ ንዑ ይኹን። ኣሜን። ክብሪ ዘበለ ኩሉ ንሱ ይውሰድ። እግዚኣብሔር ይባረኽ። ሃሌሉያ። ደው ክንብል ምኽንያት ዝኾነና እግዚኣብሔር ይባረኽ። ክነምልኾ ምኽንያት ዝኾነና ንሱ እግዚኣብሔር ይመስገን። ክነገልግሎ ምኽንያት ንሱ ጥራይ እግዚኣብሔር ይመስገን። ካብ ሓይልና ሓንቲ የብልናን። እግዚኣብሔር ይመስገን። ሃሌሉያ። ኩሉ ካብኡ እዩ፣ ኩሉ ብኡ እዩ፣ ኩሉ ድማ መወዳእታ ንዑ እዩ። እግዚኣብሔር ይባረኽ። ሃሌሉያ። ተመስገን እግዚኣብሔር። ኦ፣ ቀድመኒ እንዳበልና እግዚኣብሔር ይመስገን። ኣምላኽና ክብሪ ክንህቦ ኢና። እግዚኣብሔር ይመስገን። ልክዕ ሙሴ ዝበሎ እግዚኣብሔር ይመስገን። ገጽካ ምሳና ዘይከይድ እንድሕር ኮይኑ፣ ሃሌሉያ፣ ናብዚ ኣይንደይብ። እግዚኣብሔር ይመስገን። ሃሌሉያ። ጎይታ ግን ኢልዎ፣ እግዚኣብሔር ግን ኢልዎ፣ ገጸይ ምሳኻ ክኸይድ ከዕርፈካ ድማ እየ እግዚኣብሔር በሎ። ለውሃተይ ኣብ ቅድሜኻ ክሓልፍ እዩ፣ ሽዑ ስም እግዚኣብሔር ድማ ኣብ ቅድሜኻ ክእውጅ እየ። እግዚኣብሔር ይመስገን። ለውሃት እግዚኣብሔር ኣሎ ምሳና። እግዚኣብሔር ይባረኽ። ለውሃቱ ስለ ዘሎ እዩ ሎሚ ከምዚ ኢልና ሓቢርና ክነምልኽ ዝኸኣልና። እግዚኣብሔር ይመስገን። ለውሃት እግዚኣብሔር ኣሎ። ለውሃት እግዚኣብሔር ኣሎ ማእከልና። እግዚኣብሔር ይመስገን። ለውሃቱ ካብ ህይወት ይበልጽ እዩ። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። ቀድመኒ ንስኻ እንዳበልና እግዚኣብሔር ይባረኽ። ኣምላኽና ክንእመኖ ኢና። እግዚኣብሔር ይመስገን። ሓንቲ ክንገብር ከም ዘይንኽእል። ሃሌሉያ። የሱስ። ሃሌሉያ። ሰይ። ቀድመኒ ንስኻ ኣብ ኩሉ መገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ፣ ቀድመኒ ንስኻ ኣብ ኩሉ መገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ። ምርኮ ክበዝሓለይ። ተረዲእዎ እዩ ሙሴ ዝበለካ፣ ክወጽእ ኣይደልን ዘይብሉ ንስኻ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ተረዲእዎ እዩ ሙሴ ዝበለካ፣ ክወጽእ ኣይደልን ዘይብሉ ንስኻ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ቀድመኒ ንስኻ ኣብ ኩሉ መገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ። ይሕሸኒ ንዓይ ክስዕብ ኣሰርካ፣ ቀድመኒ ንስኻ። ይሕሸኒ ንዓይ ምዃን ደድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ምጥባቕ ደድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ምርጋጽ ስጉምትኻ፣ ቀድመኒ ንስኻ። ይሕሸኒ ንዓይ ምስዓብ ድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ክስዕብ ኣሰርካ፣ ቀድመኒ ንስኻ። ይሕሸኒ ንዓይ ምዃን ደድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ምጥባቕ ኣብ ድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ምርጋጽ ስጉምትኻ፣ ቀድመኒ ንስኻ። ቀድመኒ ንስኻ ኣብ ኩሉ መገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ፣ ቀድመኒ ንስኻ ኣብ ኩሉ መገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ። ከውድቖ ጎልያደይ ዓወት ክኾነለይ፣ ተቐዲምካኒ እንድዩ ምርኮ ዝበዝሓለይ፣ ብዓወት ክምለስ ከበስር ምስጋና፣ ቀድመኒ ንስኻ ምሳይ ቀድምካ፣ ብዓወት ክምለስ ከበስር ምስጋና፣ ቀድመኒ ንስኻ ምሳይ ቀድምካ፣ ከውድቖ ጎልያደይ። ዝሃብካኒ እንድዩ ምርኮ ዝበዝሓለይ ብዓወት ክምለስ። ከበስር ምስጋና ቀድመኒ ንስኻ፣ ኣነስ ኣይቀድምካ ብዓወት ክምለስ። ከበስር ምስጋና ቀድመኒ ንስኻ፣ ኣነስ ኣይቀድምካ። ቀድመኒ ንስኻ ኣብ ኩሉ መንገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ፣ ቀድመኒ ንስኻ ኣብ ኩሉ መንገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ። ሃሌሉያ፣ ምርኮ ክበዝሓለይ። ሃሌሉያ። ገጽካ ተርእዮ ምልእ እዩ ሓይለይ፣ እቲ ዓቢ ኸረን ሜዳ ይኾነለይ። ስለዚ፣ ስለዚ ቀድመኒ ንስኻ ንምሉእ ዘመነይ ብሓቶ በይንኻ። ስለዚ፣ ስለዚ ቀድመኒ ንስኻ ንምሉእ ዘመነይ ብሓቶ በይንኻ። ገጽካ ተርእዮ ምልእ እዩ ሓይለይ፣ እቲ ዓቢ ሜዳ ይኾነለይ። ስለዚ፣ ስለዚ ቀድመኒ ንስኻ ንምሉእ ዘመነይ ብሓቶ በይንኻ። ስለዚ፣ ስለዚ ቀድመኒ ንስኻ ንምሉእ ዘመነይ ብሓቶ በይንኻ። ሕለፎ ዘመነይ፣ ሕለፎ ህይወተይ፣ ጣዕሚ ክህልዎ መዓልታዊ ናብራይ፣ ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትንእዶ፣ ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትንእዶ። ሕለፎ ዘመነይ፣ ሕለፎ ህይወተይ፣ ጣዕሚ ክህልዎ መዓልታዊ ናብራይ፣ ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትንእዶ፣ ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትንእዶ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ፣ ይፈልጥ ከም ተዋጻኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጻኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ፣ ይፈልጥ ከም ተዋጻኒ። ጥራይ፣ ጥራይ፣ ጥራይ ኩን ኣብ ጎነይ፣ ግዛኣኒ፣ ግዛኣኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ፣ በይንኻ። ወንነኒ፣ ወንነኒ የሱስ በይንኻ። ግዛኣኒ፣ ሃሌሉያ፣ የሱስ በይንኻ። ግዛኣኒ፣ ግዛኣኒ፣ ግዛኣኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ፣ በይንኻ። ምለኸኒ፣ ምለኸኒ የሱስ በይንኻ። ግዛኣኒ፣ ግዛኣኒ የሱስ በይንኻ። ግዛኣኒ፣ ግዛኣኒ፣ ግዛኣኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። በይንኻ። ምለኸኒ፣ ምለኸኒ፣ ምለኸኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ። ኦ በይንኻ። የሱስ በይንኻ። ንስኻ ጥራይ። ግዛኣኒ፣ ኦ ንኻ። ምለኸኒ፣ ምለኸኒ የሱስ በይንኻ። በይንኻ። ምለኸኒ የሱስ በይንኻ። ኦ በይንኻ። ግዛኣኒ፣ ግዛኣኒ የሱስ በይንኻ። ግዛኣኒ፣ ግዛኣኒ የሱስ በይንኻ። ወንነኒ፣ ወንነኒ የሱስ በይንኻ። ወንነኒ፣ ወንነኒ በይንኻ፣ ወበይንኻ። ግዛኣኒ፣ ግዛኣኒ የሱስ በይንኻ። ግዛኣኒ የሱስ በይንኻ። ምለኸኒ፣ ምለኸኒ የሱስ በይንኻ። ምለኸኒ፣ ምለኸኒ፣ ምለኸኒ የሱስ በይንኻ። ሃሌሉያ። ክብሪ ንዓኻ። ሃሌሉያ። መላኺና፣ ወናኒና፣ ፈጣሪና፣ መድሓኒና፣ ኣደኳኒና ንስኻ ስለ ዝኾንካ ተመስገን። ሃሌሉያ። ሃሌሉያ። መዕቆቢና ዝኾንካ የሱስ ክብሪ ንበካ። ሃሌሉያ። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ድማ ናብኡ ጎዩ ይዕቆብ ከም ተባህለ እግዚኣብሔር ይመስገን። መዕቆቢና፣ ሃዲምና ንሕበኣሉ ስሙ እዩ። እግዚኣብሔር ይባረኽ። ንዋግኣሉ ስሙ እዩ። እግዚኣብሔር ይመስገን። ነምልኸሉ ስሙ እዩ። ሃሌሉያ። ኩሉ ብዛዕባኡ እዩ። እግዚኣብሔር ይባረኽ። ሃሌሉያ። ኣምላኽና መሊስና፣ ሃሌሉያ፣ ክብሪ ክንቦ ኢና። እግዚኣብሔር ይባረኽ። ነምልኾ ኢና መሊስና። እግዚኣብሔር ይመስገን። ሃሌሉያ። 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 ጣቕዒት ምስ ሙዚቃ። እግዚኣብሔር ይመስገን። ኣምላኽ ክብሪ፣ እግዚኣብሔር ይባረኽ። ሃሌሉያ። ኢየሱስ ስምካ ክንጽውዖ፣ ሃሌሉያ፣ ይጥዕም መዓዛ ኣለዎ፣ ህይወት ኣለዎ። ስምካ፣ ስምካ ኢየሱሰይ፣ ስምካ ክንጽውዖ ክንደይ ይጥዕም መዓዛ ኣለዎ፣ ህይወት ኣለዎ። ስምካ፣ ስምካ ኢየሱሰይ፣ ስምካ ክንጽውዖ ክንደይ ይጥዕም መዓዛ ኣለዎ፣ ህይወት ኣለዎ። ኢየሱስ፣ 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 ዓቢ ስም ኢየሱስ፣ እዚ ክቡር ስም ኢየሱስ፣ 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 ንስኻ ኢኻ ናይ ህይወተይ ንጉስ፣ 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 በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ዘኽብረካ፣ ዝግዝኣካ ንስኻ ኣምላኽ ኢኻ፣ ጎይታ ኢኻ፣ ጎይታ ንጉስ ኢኻ። ስለዚ፣ ስለዚ ዘምልኸካ፣ ዝፈርሃካ፣ ዝፈርሃካ፣ ዘፍልኣካ ንስኻ ኣምላኽ ኢኻ፣ ጎይታ፣ ጎይታ ኩሉ፣ ሃሌሉያ፣ ንጉስ ኢኻ። ስለዚ ዘምልኸካ፣ ዘምልኸካ፣ ዘኽብረካ፣ ግዝኣካ፣ ጎይታ የሱስ ኣምላኽ ኢኻ፣ ሃሌሉያ፣ ጎይታ ኢኻ፣ ንጉስ ኢኻ። ስለዚ፣ ሃሌሉያ፣ ዘምልኸካ፣ ዘምልኸካ፣ ሃሌሉያ፣ ዘኽብረካ፣ ዝፈርሃካ። ስለዚ ዘምልኸካ፣ ዘኽብረካ፣ ዘገልግለካ ንስኻ ኣምላኽ ኢኻ፣ ጎይታ ኢኻ፣ ንጉሰይ፣ ኦ ንጉስ። ስለዚ ኣምላኸይ፣ ሃሌሉያ፣ ዝግዝኣካ ንስኻ፣ ንስኻ፣ ሃሌሉያ፣ ኣምላኽ ኢኻ፣ ኣምላኽ ኢኻ፣ ጎይታ ኢኻ፣ ንጉስ ኢኻ። ስለዚ ዘምልኸካ፣ ዘኽብረካ፣ እዝኣካ ጎይታ የሱስ ኣምላኽ። ሃሌሉያ። ጎይታ ኢኻ። ስለዚ ዘኽብረካ፣ ዝግዝኣካ ጎይታ የሱስ ኣምላኽ ኢኻ፣ ጎይታ ኢኻ፣ ንጉስ ኢኻ። ስለዚ ሃሌሉያ፣ ንስኻ ኣምላኽ ኢኻ፣ ጎይታ ኢኻ፣ ንጉስ ኢኻ። ስለዚ ኩሉ ክብሪ ንጎይታ ይኹን። ሓጺር ጸሎት ክንጽሊ ኢና፣ ጎይታ ክሓልፎ። ጎይታ፣ ክብሪ ኩሉ ንኣኻ ይኹን። ንስኻ ብሓቂ እሙን ኣምላኽ ኢኻ። ኣብ ኩሉ ከይተፈለኻ እግዚኣብሔር ዝረዳእካና፣ ሕጂ እውን ምሳና ዘለኻ እግዚኣብሔር፣ ኣብ ማእከልና ተረኺብካ ዘለኻ ጎይታ፣ ክብሪ ንበካ ኣሎና። ኣብ ዕድሜና እዚ መዓልቲ እዚ ስለ ዝወሰኽካና፣ ኣብ ኣጸድካ ክንርከብ ስለ ዝረዳእካና፣ ስምካ ክንጽውዕ፣ ስምካ ከነልዕሎ፣ ከነኽብረካ፣ ከነምልኸካ እግዚኣብሔር ኣምላኽ ስለ ዝፈቐድካልና፣ ዕድል ስለ ዝሃብካና እግዚኣብሔር ኣምላኽና ክብሪ ንበካ። ኣምላኽና ስለ ዝደሓንና፣ ስለ ዘድሓንካና፣ መንፈስ ቅዱስ ኣብ ውሽጥና ስለ ዝገበርካ፣ ማሕደርካ ክንከውን ስለ ዝመረጽካና እግዚኣብሔር ክብሪ ንበካ። ጎይታ፣ ንኹሉ በዚ መዓልቲ እዚ፣ በዚ ንግሆ እዚ ዝቐረበ ምስጋና ከም ውዑይ ሽታ ኣብ ቅድስተ መቕደስካ ስለ ዝተቐበልካዮ፣ ከምቲ ብወድኻ ብየሱስ ክርስቶስ ዝበልካዮ፣ ብመንፈስን ብሓቅን ዝሰግዱ ሕጂ ክትስኡ እዮም ከም ዝበልካ፣ ተሓሪድካ ብደምካ ንኣኻ ብመንፈስን ብሓቅን ዘምልኹኻ ዝዓደግካ፣ ካብኦም ከኣ እግዚኣብሔር ንሕና ሓደ ስለ ዝገበርካና፣ ብሓቅን ብመንፈስን ከነምልኸካን ከነገልግለካን ብቕዓት ስለ ዝሃብካና፣ ኣንታ ሓላል ገንሸል የሱስ ክርስቶስ ጎይታና፣ ንጉስናን ኣምላኽናን ነኽብረካ፣ ነመስግነካ ኣሎና። እዛ መዓልቲ እዚኣ ፍልይቲ መዓልቲ ግበረልና። መዓልቲ በረኸትና ትኹን፣ መዓልቲ ፈውሲ ትኹን፣ መዓልቲ ምድሓን ትኹን፣ መዓልቲ ምውራስን ምድያብን ትኹን፣ መዓልቲ ምጥሓስ ትኹን። እግዚኣብሔር ኣምላኽና ፍልይቲ መዓልቲ ግበረልና። ብኣኻ ንሕጎሰላ፣ ንኣኻ ወእግዚኣብሔር እንርእየላ፣ ፍሉይ ዝኾነ ምግላጽ እንረኽበላ ፍልይቲ መዓልቲ ክትኮነልና ብስም ኢየሱስ ክርስቶስ ንጽሊ ኣሎና። ብህላውነትካ እግዚኣብሔር ኣገርመና፣ ህላውነትካ ብምልኣት ኣብ ማእከልና ይዕየ። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ብመዝሙር ብውዳሴ ከነምልኸካ ጸኒሕና፣ ሕጂ ኸኣ ጎይታ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ሒዝና ክንህብ መጺና ኣለና እሞ፣ ንህያባትና ኩሉ ከም ምዑዝ መስዋእቲ ጌርካ ክትቅበሎ ብስም ኢየሱስ ንጽሊ። ብኹሉ በረኸት ሰማይን በረኸት ምድርን ከኣ ክትባርኸና ንጽሊ። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንጎይታ ይኹን። ከመይ ቀኒኹም? ደሓን ዶ ቀኒኹም? ዳርጋ ካልኣይ ሰሙንና እዩ ዝኸውን ዘሎ ማለት እዩ። ኣብ መገሻ ኢና ቀኒና። እቲ ዝገሽናሉ ምኽንያት ከኣ ክልተ ዓመታዊ ናይ ማሕበር ክርስቶስ ኤርትራ ኣብ ሰሜን ኣሜሪካ ናይ ኩለን ኣብያተ ክርስቲያናት ብሓደ ኣኼባ ነይሩና ኣብ ዳላስ ቴክሳስ። ግሩም ዝኾነ ዘደንቕ ግዜ እዩ ነይሩና። ብብዙሕ ተማሂርናን ብመንፈስ ተሃኒጽናን መጺእና ኣሎና። ክብሪ ንኣምላኽ ይኹን። ነቶም ዝተሳተፉ ምስክር እዮም። መዓልቲ ኣኺሉ ክንምለስ እውን ኣይደለናን። እንተዝነውሓልና ኢና ተመኒና። ክብሪ ንእግዚኣብሔር ይኹን። እቲ ሽዑ ዘገልገለና ኣገልጋሊ ኸኣ እንደገና በዚ እውን ክሓልፍ እዩ። ኔክስት ዊክ ክትርእይዋ ኢኹም። ቀዳምን ሰንበትን ከገልግለና እዩ ሓውና ፓስተር ሰመረኣብ፣ ካብ ፍራንክፈርት ካብ ጀርመን እዩ መጺኡ። ስለዚ ክልተ መዓልቲ ተማቐልቲ እቲ ኣብኡ ዘሎ ጸጋ ክንከውን ኢና ማለት እዩ። ክብሪ ንእግዚኣብሔር ይኹን። ክሳዕ ዝመጽእ፣ ክሳዕ እታ መዓልቲ እቲኣ እግዚኣብሔር ብቓሉ ገይሩ ክበጽሓና፣ ጸግኡ ገይሩ ክበጽሓና፣ ንዕኡ ኸኣ ጸጋን ሓይልን ክህቦ ክንጽልየሉ ይግባእ ማለት እዩ። ኣብ ጸሎትኩም ዘክርዎ። እዚ ናይ ጎይታ ኣገልግሎት ብሓይልን ብጥበብ ሰብን ብኽእለትን ዝግልገል ኣገልግሎት ኣይኮነን። ብመንፈስ ኣምላኽ፣ ብረድኤት ኣምላኽ፣ ብጸጋ ኣምላኽ እዩ ዝግልገል። እንተ ዘይኮነ ብስጋ የድክም እዩ ማለት እዩ። ስለዚ ብኽእለትን ብሓይልን ኣይኮነን፣ ብመንፈሰይ እዩ ዝበለ እግዚኣብሔር። ብመንፈሱ ዝግልገል ኣምላኽ ስለ ዝኾነ፣ እቶም ኣገልገልቱ ኩሉ ግዜ ክንጽልየሎም፣ ብመንፈስ ከገልግሉ፣ ብጸጋ ከገልግሉ፣ እግዚኣብሔር ደጊፍዎም ከገልግሉ ክንጽልየሎም ይግባእ። ንሓውና ፓስተር ሰመረኣብ ከኣ ንጸልየሉ። መጺኡ ግሩም ዝኾነ ኣገልግሎት ኣገልጊሉና፣ ተባሪኽና ምእንቲ ክንከይድ። ክብሪ ንኣምላኽ ይኹን። ሃዋርያ ጳውሎስ ደጋጊሙ ከምኡ ኢሉ ኣሎ። ከም ዝግባእ ነቲ ቃል ኣምላኽ ክነግሮ ምእንቲ ክኽእል፣ ነቲ ኣምላኽ ዝሃበኒ ከመሓላልፎ ምእንቲ ክኽእል፣ ስለይ ኩሉ ግዜ ጸልዩ ኢሉ ኣሎ። ሃዋርያ ጳውሎስ ከመይ ዝመሰለ እግዚኣብሔር ዝተቐብአ ፍሉይ ጸጋ ንኣህዛብ ክበጽሕ ብወንጌል ዝተሓርየ ዝተቐብአ ከሎስ፣ ግን እግዚኣብሔር ሂብኒ እሞ ክገብሮ ክእል እየ ኢሉ ብድድ ኢሉ ክኸይድ ከቢድ ነገር ምዃኑ፣ እቲ መንፈሳዊ ነገር ሓያል ምዃኑ ጸልዩለይ። ከምቲ ዝግባእ፣ ከምቲ ጎይታ ዝሃበኒ ኮይነ ክርከብ፣ ነቲ ቃል ጎይታ ብግቡእ ክገልጾ ክኽእል፣ ነቲ ቃል ኣምላኽ ከብጽሖ ክኽእል፣ ከምቲ ኮይንዎ ዘሎ ከይሓዋወስኩ፣ ከምቲ እግዚኣብሔር ዝበሎ ገይረ ከብጽሖ ክኽእል ነቲ ወንጌልሲ ጸልዩለይ ኢሉ። ስለዚ ኩሉ ግዜ ስለ ኣገልገልቲ ክንጽሊ ይግባእ እዩ ማለት እዩ። ክብሪ ንኣምላኽ ይኹን። ኩልኻትኩም እንኳዕ ብደሓን መጻእኩም ናብ ቤት እግዚኣብሔር። ከይረኣናኩም ዝቐነና፣ ንመጀመርያ ግዜ ዝመጻእኩም እንተሊኹም፣ ጌሹ ዝቐነየ ሓውና ኣብ ማእከልና ንሄለ ጥቓ ገብረኣብ ዘለዋ ኣገልጋሊ ሓውና፣ ሽምካ ረሲዐ፣ ይቕሬታ፣ እንኳዕ ደሓን መጻእካ። ክብሪ ንእግዚኣብሔር ይኹን። እግዚኣብሔር ይባርኽካ። ኣገልጋሊ እዩ፣ ብቓል ኣምላኽ ዘገልግል እዩ። ክብሪ ንኣምላኽ ይኹን። ኣብ ማእከልና ኣሎ። ሓደ መዓልቲ እውን ኣብዚኣ ወፂኡ ከገልግለና ዕድል ክንቦ ኢና። እቲ ኣብኡ ዘሎ ጸጋ ከማቕለና። ክብሪ ንኣምላኽ ይኹን። እንኳዕ ደሓን መጻእካ። ካልኦት ንመጀመርያ ግዜ ዝመጻእኩም፣ ቅድሚ ከሰተ ዘላ ሓብትና ንመቐዳማይ መጺእኪ ትኾና፣ ኣነ ነበርኩን። እንኳዕ ደሓን መጻእኪ፣ እግዚኣብሔር ይባረኽ። ሓፍ እስኪ በሊ ክንርእየኪ። ሓፍ ዶ ትብሊ? ኣይትሕፈሪ ኣጆኺ። እንኳዕ ደሓን መጻእኪ፣ እግዚኣብሔር ይባርኽኪ። ካልኦት ንመጀመርያ ግዜ ዝመጻእኩም ተሊኹም፣ ጌሽኩም ዝቐነኹም ኩልኻትኩም፣ ብድሕሪት እውን ሓደ ርኢ ኣለኹ። ብቐዳማይ ርእየካ ዶ ነይረ? እግዚኣብሔር ይባርኽካ። ኣብ ቅድሚ ሰማይ ነሽ ዘሎ ሓው። ገሊኦም ተሓቢእኩም ኣይትሕብኡን ኢኹም። እዚ ዓይንና ገና ደሓን እዩ ዘሎ፣ ይርኢ እዩ ዘሎ። ጎይታ ይባርኽካ። እንኳዕ ናብ ቤት እግዚኣብሔር ብደሓን መጻእካ። ቅድሚ ሕጂ መጺእካ እውን ኣለኻ። እግዚኣብሔር ይባርኽካ። ክብሪ ንኣምላኽ ይኹን። ኣስቴር ሓፍተይ እውን ካብ ለንደን መጺኣ ኣላ፣ ኣብ ማእከልና ኣላ። ንኣስቴር እውን እንኳዕ ደሓን መጻእኪ በልዋ። ክብሪ ንእግዚኣብሔር ይኹን። ካብ ገጽ ሓውኻ ምርኣይ ዝዓቢ ነገር የለን። እሙና፣ ክብሪ ንእግዚኣብሔር ይኹን። ኣቲ እታ ሽማ ጠፊኣትኒ፣ ኣዘክርኒ እስኪ፣ እዚ ሎምስ ምርሳዕ እምበር ወሪስና። ከመይ ኣለኺ? ደሓን ደለኺ? It's good to see you. It's been a while. እግዚኣብሔር ይመስገን፣ እንኳዕ ደሓን መጻእኪ። ክብሪ ንኣምላኽ። ጽቡቕ ጌርኩም ኣጣቕዑላ። ክብሪ ንእግዚኣብሔር ይኹን፣ እንኳዕ ብደሓን መጻእኩም። መን ኣሎ ብድሕሪት? ሜለን? ኦ፣ ሄለን፣ ሄለን፣ ኣዎ፣ ሄለን። ኣቲ ሄለን፣ ከመይ ኣለኺ? እንኳዕ ደሓን መጻእኪ። እስኪ ክንርእየኪ፣ ተሓቢእኪ እንዲኺ፣ ገጽኪ ተኸዊሉ። ሓፍ እስኪ በሊ። ግርም፣ ግርም፣ ግርም። እንኳዕ ብደሓን መጻእኪ። እግዚኣብሔር ይባርኽኪ። ኩልኹም እንኳዕ ብደሓን መጻእኩም። ነቲ ብጥቓኹም ዘሎ ንኣኻ ኣብ ቤት እግዚኣብሔር ብምርኣየይ ኣዝየ ሕጉስ ኢለ ኣለኹ ኢልኩም ጽቡቕ ጌርኩም ሰላም በልዎ። ጽቡቕ ጌርኩም። ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። እንታይ እዮም ዝብሉ? ገለ ገለሲ ጽብቕቲ ዘረባ ኸኣ ሰሚዐ ኣለኹ። እንቋዕ ተወለድካ ትብል። ጽብቕቲ ምሽ? እንቋዕ ተወለድካ እስኪ በልዎ፣ እንቋዕ ተወለድካ። ክብሪ ንእግዚኣብሔር ይኹን። ኣሜን። እንቋዕ ተወለድካ ዳ ኣቢላትኩም ድያ? ተሓጒስኩም ዶ? እንቋዕ ተወለድኩ። እንቋዕ ኣብዛ ምድሪ መጻእኩ። እግዚኣብሔር ይምጽኒ። ክብሪ ንእግዚኣብሔር ይኹን። እግዚኣብሔር ይባርኽኩም። ሓደ ሓደ መተንባህታታት ምስ በልኩ፣ ቀጺልና ናብ ቃል እግዚኣብሔር ክንከይድ ኢና። ኣብዚ ወርሒ እዚ ዘለና ኣገልግሎት፣ ትመጽእ ዘላ ሰሙን ሓውና ስመረ ኣብ ክመጽእ እዩ። ቀዳምን ሰንበትን፣ ቀዳም ሰዓት 6፣ ብድሕሪኡ ኸኣ ሰንበት ከኣ እቲ ልሙድ ኣገልግሎትና ካብ ሰዓት 10 ክኸውን እዩ ማለት እዩ። ክልተ መዓልቲ ከገልግለና እዩ። ብድሕሪኡ ዕለት 24 ኦገስት ፒክኒክ ኣለና። ኣገልግሎትና ብደገ ኢና ንገብሮ፣ ሰንበት መዓልቲ ክኸውን። ዕለት 24 ሓዝዎ ኢኹም። ኣገልግሎት ሰብ ሓዳር ፍልይ ዝበለ ኣገልግሎት ክህልወና እዩ። ኦገስት 30 ኣብ መወዳእታ፣ ቀዳም መዓልቲ እዩ ዝኸውን ዘሎ። ናይ ሰብ ሓዳር ኣገልግሎት ኣሎና። ድሕሪኡ ሰፕተምበር፣ ቀዳመይቲ ሰሙን ናይ ሰፕተምበር ኩሉ ግዜ ዓመት ዓመት ናይ ጾምን ጸሎትን ሃገራዊ ጾምን ጸሎትን ሰሙን እያ። ብምልእታ ካብ ሶኒ ጀሚርና ክሳዕ ሰንበት ብጾምን ብጸሎትን ንቕንየላ ግዜ እያ። መስከረም፣ እቶም ኣብ ዓዲ ዘለዉ ኣመንቲ እዮም ነታ መዓልቲ ፈልዮማ። ሕጂ ነዊሕ ግዜ ኮይኑ ኣሎ። ኣብኣ ግዜ ትኹን እታ ሃገራዊ ጸሎት ንኹሉ ዘመን ክትቅጽል ተስፋ እናገበርና ኢና ፈሊናያ። ሕጂ ኣለና፣ ሓደ ግዜ ብዚ ምድሪ ዘየለና ክንከውን ኢና፣ ካልእ ወለዶ ክትካእ እዩ። እቲ ካልእ ወለዶ ምስ ተተክአ እውን እዚ ሃገራዊ ጾምን ጸሎትን ሰሙን ክቕጽሎ ኢና ንሓስብ፣ ንኹሉ ግዜ ዝኸውን። ስለዚ ኣብ መደብኩም ሓዝዎ፣ ካብ ሰፕተምበር 1፣ መስከረም 1 ክሳዕ መስከረም 7 ናይ ጾምን ጸሎትን ግዜ እዩ። ኣጋጣሚ ኮይኑ ምስቲ ኮንፈረንስ ናብ ሓደ ኮይኑ ኣሎ። ኣብ ጾምን ጸሎትን ከለና ዓርቢ፣ ቀዳም፣ ሰንበት ከኣ ፍሉይ ዝኾነ ኮንፈረንስ ክህልወና እዩ። ዘገልግሉና ከኣ ሓውና ዘማሪ ዮናታንን ሶስናን ብሓንሳእ ክመጹ እዮም። ክልቲኦም ብሓንሳእ እቲ ዊክኤንድ ምሳና ከሕልፍዎ እዮም ማለት እዩ። ክብሪ ንኣምላኽ ይኹን። ንጸልየሎም ንበረኸት ክኾኑና፣ ንሃገርና ድማ እግዚኣብሔር ፍሉይ ነገር ክገብር፣ ንምድርና ክበጽሓ፣ ፈውሲ ናይ ምድርና ክመጽእ፣ ህዝብና ክብጻሕ ኣዚና ክንጽሊ ይግባኣና እዩ። መመሊሱ ዝኸብደካ ነገራት ኢኻ ትሰምዕ። ኣነ ኣዲስ ኣበባ በጺሐ መጽየ ኣለኹ። እቶም መንእሰያት፣ ዓዲ ከም ዘይብሎም፣ ቤት ከም ዘይብሎም፣ ኣብኡ ኮይኖም ክጭነቑ፣ ዝኸይድ ንወጻኢ ክኸይድ መገዲ ይብሎምን፣ ቤተሰብ የብሎምን፣ ተጸጊዖም ምስ ሰብ እዮም ዝነብሩ። ንምብላዕ፣ ንምስታይ፣ ንምንባር ኣዝዩ ክኸብዶም ርእየ ኣለኹ። ስቲል ሕጂ እውን ከምኡ እሰምዕ ኣለኹ ብእዝነይ ማለት እዩ። ካብ ተፈላለየ ደው ኢሎም ከምዚ ኮይነ ዝብሉ ብዙሓት እዮም። እግዚኣብሔር ራህዋ ከምጻልና፣ ራህዋ ከምጻልና፣ መፍትሒ ከምጻልና፣ ነቲ ህዝብና ከዕርፎ፣ እቶም መንእሰያት ብፍላይ ክዓርፉ፣ ህድእ ክብሉ፣ ዓሪፎም ኣብ ሃገሮም ክሓስቡ፣ ክሓልሙ፣ ክሰርሑ፣ ክምዕብሉ፣ ክምህዙ፣ ኣብ ዓዶም ረጊኦም ክወጽእ፣ ክኸይድ፣ ክሃድም ዝብል ነገር ደው ክብል፣ እግዚኣብሔር ክውድኣሎም፣ ንኸምኡ ዝደፍኦም ዘበለ ኩሉ ጸጥ ክብል፣ እግዚኣብሔር ለውጢ ከምጽእ ኣብታ ምድሪ፣ እታ ምድሪ ክፍውሳ ክንጽሊ ይግባኣና እዩ። ስለዚ እቲ ናይ ጾምን ጸሎትን ስለ ሃገርና ንጽልዮ፣ እግዚኣብሔር ምሕረት ክገብር፣ ክበጽሓና፣ ክልውጠልና ኩነታት ኢና ክንጽሊ። ክብሪ ንኣምላኽ ይኹን። ስለዚ፣ ነቶም መጺኦም ዘገልግሉና ንጸልየሎም፣ ስለ ምድርና ንጸሊ፣ ስለ ንሓድሕድና ንጸሊ። ሎም መዓልቲ ኣርእስቲ ትምህርትና እውን ጸሎት እዩ ማለት እዩ። ኣብቲ ዝሓለፈ ግዜ ደው ዝበልናዮ ካብኡ ክንቅጽል ኢና። እዚ እዩ ዘለኒ መተንባህታ ወዲአ ኣለኹ። ካብ ዘለናዮ ሓፍ ክንብል ኢና እሞ ናብ ቃል እግዚኣብሔር ክንከይድ ኢና። ክብሪ ንኣምላኽ ይኹን። ብጎይታ ኩሉ ሳዕ ተሓጎሱ። ዳንኤል፣ ኣብዚኣ ክወጽእ ከሎ ኩሉ ግዜ እዚኣ ከይጠቐሳ ተሓጎሱ እዩ ዝብል። ብሓቂ፣ ብጎይታ ክንሕጎስ ይግባእ እዩ። ብጎይታ ዘይተሓጎሰ ብኻልእ ፈጺሙ ይሕጎስን እዩ። ነቲ ኣብ ጥቓኹም ዘሎ ብጎይታ እንተዘይተሓጒስካ በልዎ፣ ብጎይታ እንተዘይተሓጒስካ ብኻልእ ፈጺምካ ኣይትሕጎስን ኢኻ። ብኻልእ ፈጺምካ፣ ፈጺምካ፣ ፈጺምካ ትሕጉስ የለን ኣብ ምድሪ። በፍጹም፣ በፍጹም። ብጎይታ እንተዘይተሓጒስካ በልዎ። እንደገና ደጊምኩም፣ ብጎይታ እንተዘይተሓጒስካ ኣታ በልዎ፣ በልዎ፣ ኣታ በልዎ፣ ክሰምዓኩም ኣለዎ፣ ኣታ በልዎ። ብጎይታ እንተዘይተሓጒስካ ብኻልእ ኣይትሕጎስን ኢኻ። ኣብ ምድሪ ሓጎስ ብጎይታ ጥራይ እዩ። ብጎይታ ኢና ንሕጎስ። ብጎይታ እዩ እቲ ውሽጥና ዕጉብ፣ ዕጉብ። ዕጉባት ዲኹም? ከም በልዎ፣ ኣነ ዕጉብ እየ፣ ብጎይታ ዕጉብ እየ በሉ። ዕጉብ፣ ዕጉብ፣ ዕጉብ። ሃጓፍ የብለይ፣ ጎደሎ የብለይ፣ ገለ የብለይ፣ ዋላ እንተሃለወ ብጎይታ ዕጉብ እየ። ኣንታ በልዎ ነቲ ብጥቓኹም ዘሎ፣ ብጎይታ ኣነ ዕጉብ እየ። ብዘለኒ፣ ብዘይብለይ፣ ብዝተማልኣለይ፣ ብዝጎደለኒ ኣይኮነን። ኣነ ብጎይታ ዕጉብ እየ። ዕጉብ እየ። ክንደይ ሰባት ኢኹም መንፈስ ቅዱስ ኣባኹም ሓዲሩ ከም ዘሎ ትኣምኑ? መንፈስ ቅዱስ ኣብ ውሽጥኹም ሓዲሩ ከም ዘሎ፣ ክሓድር ኢሉ መንፈስ ቅዱስ ኣባና መጺኡ፣ ኣባና ኸኣ ሓዲሩ ኣሎ። ሓሳቡ ለዊጡ ይፈልጥን እዩ፣ ኣይገድፈካን እዩ፣ ኣይጥንጥነካን እዩ፣ ኣይከይድን እዩ፣ ምሳኻ እዩ ዝነብር። ኣብኡ ክሓድር እየ ኢሉ፣ ክሓድር እየ ማለት ክነብር እየ፣ ኣባኻ ውሽጥኻ ክነብር እየ። መንፈስ ቅዱስ ኣብ ውሽጡ ዘለዎ ኢዱ የልዕል። ክብሪ ንእግዚኣብሔር። እቶም ዘይብልኩም ከኣ ክህልወኩም ክንጽሊ ኢና። በቃ ምጽላይ ጥራይ እያ ተዋጽእ። ክንጽልየልኩም ኢና። እግዚኣብሔር ብመንፈሱ ምልእ ከብለኩም፣ ልብኹም ዕጋበት ናይ የሱስ ክርስቶስ ምልእ ከብሎ። ሕጉስ ክትብሉ፣ day and night፣ day and night። ንግሆ ክትስኡ ከለኹም ሲ ክልተ እዳውኩም ዘርጊሕኩም እልል እልል ክትብሉ ብሓጎስ። ክትስኡ ከለኹም ሲ እንታይ ደኣ ኮይነ ፍንጭሕ ኢሉ ዝልበይ ተሓጒሱ እልል ኣይ ሓጎስ ትሕጎሱ። ዲፕሬሽን ኣይሕዘኩም፣ ጸቕጢ ይሕዘኩም። ጸቕጢ ዝበሃል ገለ ገለ። ብክርስቶስ ሙሉኣት፣ ብክርስቶስ ሕጉሳት፣ መንፈስ ቅዱስ ብምልኣት ዝሓደሮም ሰባት፣ እግዚኣብሔር ዘለዎም ሰባት፣ ኢድ እግዚኣብሔር ዘለዎም ሰባት፣ ናይ ኣምላኽ ዝኾኑ ሰባት፣ ሕጉሳት። ክብሪ ንእግዚኣብሔር ይኹን። ኣሜን በሉ፣ ኣሜን በሉ፣ ኣሜን። ክብሪ ንእግዚኣብሔር ይኹን። ቃል ኣምላኽ ክንመሃር ኢና። መጽሓፍ ቅዱስና ሓፍ ኣቢልና ሓደ ኣዋጅ ምስ ኣወጅና ኣብቲ ጽሑፍ ክንከይድ ኢና። ኩላህና ሓፍ ኣቢልና፣ ሓፍ ኣቢልና፣ እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኩላትና ቀዳማይ ጢሞቴዎስ ካልኣይ ምዕራፍ ኣውፂእና ካብ ጥቕሲ 1 ስጋዕ ጥቕሲ 8 ዘሎ ከነንብቦ ኢና። ቀዳማይ ጢሞቴዎስ ምዕራፍ 2። ካብ ጥቕሲ 1 ስጋዕ ጥቕሲ 8። እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ ሓደ በይኑ እዩ። ብግዚኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ። ነዚ ነገር እዚ ኸኣ ኣነ ኣዋጅን ሃዋርያን ሓቂ እብል ኣለኹ፣ ኣይሕሱን እየ። ብእምነትን ብሓቅን መምህር ኣህዛብ ንምዃን ተሸምኩ ይብል። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነመስግነካን ነኽብረካን ኣሎና። ሕጂ ድማ ደገ ቃልካ ክፈተልና፣ ብርሃን ቃልካ ኣብርሃልና። ከምቲ ብኣፍ ባርያኻ ነቢ ኢሳይያስ ዝበልካዮ፣ ኩሎም ደቅኺ ካብ እግዚኣብሔር ክመሃሩ እዮም። ሰላም ደቅኺ ኸኣ ዓቢ ክኸውን እዩ ከም ዝበልካ፣ እግዚኣብሔር መሃረና። ንልብና ተዛረቦ፣ ኣይትሕለፈና። ኣብ ውሽጥና ዝተርፍ ቃል፣ ብርሃን ኮይኑ ዝመርሓና ቃል ሃበና። ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ኣብ ዘለናዮ ኮፍ ክንብል ኢና። እዚ ምዕራፍ፣ እዚ ምዕራፍ 2 ቀዳማይ ጢሞቴዎስ ካብ ጥቕሲ 1 ስጋዕ 8 ዘሎ፣ ብዛዕባ ጸሎት ሰበኻዊት ማሕበር፣ እታ ሎካል ቸርች ብዛዕባ ጸሎት እንታይ ኢላ ክትጽሊ ከም ዘለዋ፣ ቀዳማይ ቅድሚ ኩሉ ሰሪዓ ክትጽልዮ ዘለዋ ጸሎት ኣርእስቲ እንታይ ክኸውን ከም ዘለዎ እዩ ኣብዚ ዝነግረና። ብዛዕባ መሳፍንትን መኳንንትን ሃገርን ኣይኮነን ዝዛረብ ዘሎ ኢለኩም እየ ብዝሓለፈ። እቲ ዕላማ እሱ ኣይኮነን። እቲ ዕላማ ምድሓን ኩሉ ሰብ እዩ። ክጽሕፍ ከሎ በቲ ዓውደ ንባብ፣ በቲ ውሕዘት ናይቲ ጽሑፍ ክንሪኦ ከለና፣ ዕላማ ሃዋርያ ጳውሎስ ነገስታትን መሳፍንትን ጥራይ ዘይኮነ፣ ኩሉ ሰብ እንታይ ክኸውን? ክድሕን፣ ናብ ፍልጠት ሓቂ ኸኣ ክበጽሕ፣ ክልወጥ። ምኽንያቱ ኩሉ ነገር እንተ ደኣ ሰብ ኣብ ምድሓን ዘይመጽዩ፣ ኣብ ምፍላጥ ክርስቶስ እንተ ዘይመጽዩ ኮንቱ እዩ። ህይወቱ እንተ ዘይድሒና፣ ጽባሕ ንጎ ምስ ዲያብሎስ ምስ ኩሎም ጭፍርኡን ኣብ ገሃነም እሳት ክድርበ እዩ። እቲ ናይ መወዳእታ ፈራዲ የሱስ ክርስቶስ እዩ። ኣብ ወንጌል ዮሃንስ 5 ክነግረና ከሎ፣ እቲ ፍርዲ ንወዱ ይሂብዎ። ፈራዲ የሱስ ክርስቶስ እዩ። የሱስ ክርስቶስ ክፈርድ ከሎ ኸዓ ንየሱስ ክርስቶስ እንታይ ጌርካዮ? ተቐቢልካዮ ዶ ኣይተቐበልካዮን? ነቲ ንሱ ዝገበሮ ንምድሓንካ ዝኸፈሎ መስዋእቲ ኣባኻ ኣብቲ ውሽጥኻ ኣትዩ ተሰዊጡ እኳስ ንየሱስ ክርስቶስ ኣብ ህይወትካ ክገዝእ ዕድል ሂብካዮ ዶ ኣይሃብካዮን? እቲ ዝፈርድ ንሱ፣ እቲ ዝኹንን ንሱ ምዃኑ ኣብ ሮሜ ነጊሩና ኣሎ። እቲ ዝኹንን መን እዩ? እቲ ዝፈርድ መን እዩ? ክርስቶስ የሱስ። እቲ ዝሞተ ካብ ምዉታት እኳ ዝተንስአ ኢሉ ፍርዲ ንዕኡ ከም እተዋህበ እዩ ዝነግረና። ስለዚ ሰባት ጎይታ እንተዘይተቐበሉ፣ ኣብዛ ምድሪ እዚኣ እንተጠዓሞም፣ ብምቾት ዕልቕልቕ እንተበሉ፣ መቺዎም ናይ ምድሪ ዓመቶም ወዲኦም ካብዛ ምድሪ እዚኣ እንተኸዱ ዘሕዝኑ ሰባት እዮም። ኣብ ምድሪ መቺዎም፣ ኣብ ሰማይ ግና ገሃነም እሳት እዮም ክኣትዉ፣ የሱስ ክርስቶስ ተዘይፈሊጦም። ጥዑማት መራሕቲ ኮይኖም የሱስ ክርስቶስ ተዘይፈሊጦም፣ ኣብ ምድሪ ጽቡቕ ነገር ክገብሩ ይኽእሉ እዮም። ኣብ መወዳእታ ግን የለውን፣ ጥፍኣት እዩ። በዚ ርድኢት ኢና ክንሪኦ ዘለና ማለት እዩ። ሕጂ ሃዋርያ ጳውሎስ ንጢሞቴዎስ ክነግሮ ከሎ፣ በቲ ኣባኻ ብምንባር ኢድ ብትንቢትን እተነብረ ጸጋ እግዚኣብሔር ክትገብሮ ኢሉ ዘዕጠቐካ ዕጥቂ፣ በዚ ዕጥቂ እዚ ኣብቲ ቀዳማይ ምዕራፍ ነቶም ሓሰውቲ መምሃራን ኣፎም ከተትሕዞም፣ ነቲ ናይ ወንጌል ጸጋ፣ ናይ ወንጌል ሓቂ ከይንገርን ሰባት ብኡ ከይሓስቡን ካብኡ ዘዝብል፣ ካብኡ ዘውፅእ ትምህርቲ ኣይሁዳውነትን ትምህርቲ ፈሊጣውያንን ኣብታ ቤተ ክርስቲያን ይስዕርር ስለ ዘሎ፣ ቀልጢፍካ ደው ኣብሎ። ብስልጣን በቲ ኣምላኽ ኣባኻ ዘንበሮ ጸጋ፣ እቲ ናይ ሓሶት ትምህርቲ ናይ ኣይሁዳውያንን ናይ ፈሊጣውያንን ትምህርቲ ኸዓ ንማሕበር ኤፌሶን ብዛዕባ ምድሓን ነፍሳት ክትርስዕ ገይርዋ፣ ካብኡ ሸተት ኢላ ክትከይድ፣ ዘይትጽሊ ብዛዕባ ጥፉኣት፣ ብዛዕባ ጥፉኣት ዘይትግደስ፣ ብዛዕባ እቲ ወንጌል ምዝርጋሕ፣ እቲ ተዋሂብዋ ዘሎ ንቤተ ክርስቲያን ሕድሪ ወንጌል ክትርስዕ ዝገበራ ትምህርቲ ስለ ዝኾነ ንዕኦም ቅድም ጸጥ ኣብሎም። በቲ ካልኣይ ደረጃ በቲ እተዋህበካ ብምንባር ኢድ ሽማግለታት ኣባኻ ዝሓደረ ጸጋ፣ ብትንቢት እውን እተነግረካ ጸጋ ኣባኻ ዘሎ ክትገብሮ ትኽእል ኢኻ። ዘኽእል ሓይሊ እግዚኣብሔር ሂቡካ ኣሎ። ስለዚ በቲ ሂቡካ ዘሎ ብኻልኣይ ደረጃ ኸዓ ንቤተ ክርስቲያን መስርዓ ትሕዛ። እቲ ቀዳማይ ክትሰርዕ ከለኻ ዝግበር ኣብኡ ብተር ኣቢሉ ምዕራፍ 2 ነጊሩና ኣሎ። ምዕራፍ 3 እናኸድና እውን ኣጸቢቑ እንታይ ክገብር ከም ዘለዎ ኣብታ ሎካል ቸርች ንጢሞቴዎስ ሓደ ብሓደ እዩ ነጊርዎ። እቲ ቀዳማይ ኣብዚ ንሪኦ ዘለና ክገብሮ ዝነገሮ ቅድሚ ኩሉ ጸሎትን ልማኖን ጸሎትን ምህለላን ምስጋናን ኣብታ ማሕበር ይገበር። ቅድሚ ኩሉ እዚኦም ከዓ ጸሎት ብዛዕባቶም ጥፉኣት፣ ምህለላ ብዛዕባቶም ጥፉኣት፣ ልማኖ ብዛዕባቶም ጥፉኣት፣ ኩሉ ሰብ ክድሕንን ናብ ፍልጠት ሓቅን ክበጽሕ ዝፈቱ እግዚኣብሔር እዩ እሞ፣ ክድሕኑ ምእንቲ እግዚኣብሔር መድሓኒና ከድሕኖም ምእንትስ እታ ቤተ ክርስቲያን ስርሐ ኢላ ተዓጢቓ ስለ ጥፉኣት፣ ስለ ዘይድሓኑ፣ ኣብ ትሕቲ ባርነት ኣርዑት ሰይጣን ዘለዉ፣ ኣብ ትሕቲ ኣርዑት ሓጢኣት ዘለዉ፣ ንሲኦል ዝኸዱ ዘለዉ፣ ንሲኦል ዝህንደዱ ዘለዉ ክምለሱ፣ ብርሃን ወንጌል ክበርሃሎም፣ እቲ ክብሪ ኣምላኽ ዝኾነ ወንጌል ክበርሃሎም፣ ውሽጦም ብርሃን ወንጌል በሪህሎም ክምለሱ፣ ክልወጡ፣ ናብ ጎይታ ክመጹ፣ ስሊኦም እታ ቤተ ክርስቲያን ካልእ መደባታ፣ ካልእ ፕሮግራማ፣ ካልእ ኣጀንዳኣ ደው ኣቢላ ብቐዳምነት ቅድሚ ኩሉ ስለዚኦም ክትምህለል፣ ክትጽሊ፣ ክትልምን፣ ከተመስግን ኣለዋ ኢሉ እዩ ምዒድዎ። ኣብ ዝሓለፈ ክንርኢ ከለና ዝበጻሕናዮ እንታይ እዩ? እቶም ዝግበሩ ኣርባዕተ ነገራት እንታይ እዩ ፍልልዮም ክንፈልጦ ኣገዳሲ ስለ ዝኾነ፣ ኩሉ ብጠቕላላ ኣብ ሓደ ጸሎት ተባሂሉ እኳ ዝጽዋዕ እንተኾነ፣ ኣብ ዝፈላልዩ ልመናን ጸሎትን ምህለላን ምስጋናን ኢሉና ኣሎ። እንታይ እዩ ፍልልዩ ዝብል ንዕኡ ኢና ቀስ ኢልና ክንሪኦ ጀሚርና ዝነበርና። ከም ፍቓድ ኣምላኽ ከኣ ሎሚ ኣርባዕቲኡ ክንሪኦ ኢና። እቲ ቀዳማይ ኣብ ዝሓለፈ ጅምር ኣቢልናዮ፣ ሓሊፍናዮ ከይድና፣ እቲ ልማኖ ዝብል፣ ልማኖ ዝብል ቃል ካብ ደይኤሰይስ ዝብል ናይ ግሪኽ ቃል፣ መጽሓፍ ቅዱስ ሓድሽ ኪዳን ብግሪኽ እዩ ተጻሒፉ። ስለዚ ካብ ግሪኽ እዩ ናብ ኩሉ ዓሌት ቋንቋ እተተርጎመ። ስለዚ ሓደ ሓደ ግዜ ክንምለስ ኣለና ኣብቲ በኹሪ ጽሑፍ እንታይ ማለት ምኾኑ ብግልጺ ክርድኣና ማለት እዩ። እቲ ልማኖ ዝብል ቃል እንታይ ከም ዝኾነ ርኢናዮ ኔርና። ቁሩብ ትንክፍ ከብሎ፣ ጉድለትካ ክምልኣልካ ዝግበር ልመና፣ ሕጽረትካ ክምልኣልካ ዝግበር ልማኖ፣ ድሌትካ ክምልኣልካ ዝግበር ልማኖ፣ ዘድልየካ ነገር ጎዲሉካስ ኣብ ቅድሚ ኣምላኽ ቀሪብካ እትልምኖ ልማኖ ንዑ እዩ ዘመልክት። ኣብ መጽሓፍ ሓድሽ ኪዳን ከኣ 18 ግዜ ተደጋጊሙ ንረኽቦ። እቲ ካልኣይ፣ እዚ ርኢናዮ ስለ ዝነበርና ኩሉ ክደግሞ ኣይደልን እየ። እቲ ካልኣይ ጸሎት ዝብል ኣብኡ ኢና በጺሕና ኔርና። እዚ ጸሎት ዝብል ቃል ድማ ካብቲ ፕሮስዩኮማይ ዝብል ናይ ግሪኽ ቃል፣ ጽሙር ቃል እዩ እተተርጎመ ኮይኑ፣ ፕሮስ and ኡኮማይ ዝብል ክልተ ቃል እዩ። ፕሮስ ማለት ምስ ኣብ ኣቢልካ፣ ኣብ ኣቕኒዕካ፣ ኣብ ዓሊምካ፣ ኣብ ቅድሚ፣ ንቕድሚት ገጽካ ኣቢልካ፣ ኣብ ቅድሚ ገጽ ዘስምዕ ትርጉም እዩ ዘለዎ። እቲ ካልኣይ ኢኮማይ ዝብል ከኣ እቲ ቀንዲ ግሲ ማለት እዩ። ምልማን፣ ምጽላይ፣ ምድላይ ዘስምዕ ትርጉም ኣለዎ። ክልቲኦም ብሓደ ምስ ተጸምሩ ድማ ብሓደ ምስ ኮኑ፣ እቲ ጸሎት ማለት ኣብ ቅድሚ ገጽ ቀሪብካ ምልማን፣ ንቕድሚት ገጽካ ቀሪብካ ምጽላይ፣ ኣብ ቅድሚ ገጽ ቀሪብካ ድሌትካ ምንጋር ዘስምዕ ትርጉም ኣለዎ። እዚ ቃልዚ ኣብ ሓድሽ ኪዳን 82 ግዜ ተደጋጊሙ ንረኽቦ ኢና። እቲ ቃል ሓፈሻዊ ኣምር ጸሎት ዝገልጽ ቃል ድማ እዩ። ኣብ ቅዱስ ጽሑፍ ከኣ ነቲ ሰባት ኣብ ቅድሚ እግዚኣብሔር ቀሪቦምን ንጥቕሚ እግዚኣብሔር ክኸውን ኣሚሞም ንዝጽልይዎ ጸሎት ክገልጽ ጥራይ እዩ ወፊሩ ዘሎ። ንጥቕሚ እግዚኣብሔር፣ ኣብ ቅድሚ እግዚኣብሔር ንጥቕሚ እግዚኣብሔር ዝግበር ልመና፣ ንጥቕሚ እግዚኣብሔር ዝግበር ጸሎት እዩ ዘመልክት። እዚ ድማ ኣብዞም ዘርዚርናዮም ዘለና 82 ዝኾኑ ጽሑፋት ኣብ ማቴዎስ ኩሉ ክሳዕ ራእይ ዮሃንስ፣ ኣብ ማርቆስ፣ ኣብ ሉቃስ፣ ኣብ ዝተፈላለየ ክፍልታት ኩሎም እቶም ጥቕስታት 82 ጥቕሲ ክህበኩም ሕጂ ክንሓድር ኢና ማለት እዩ። ስለዚ ኣብ 82 ጥቕስታት ትደልይዎ እቲ ጥቕሲ ክህበኩም እኽእል እየ። ጸሎት ዝብል ኣበይ ኣበይ ከም ዘሎ ኣብ ማቴዎስ 5:44፣ ኣነ ግን ኣብለኩም ኣለኹ፣ ጸላእትኹም ፍተዉ፣ ንዝረግሙኹም መርቑ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹም ከኣ ጸልዩ። እታ ቃል ንሳ እያ፣ ስለቶም ዝጸልኡኹም ከኣ ጸልዩ ኢሉ ነጊሩ ኣሎ። እቶም ካልኦት ጥቕስታት ከኣ ከምኡ። ኣብ ቀዳማይ ጢሞቴዎስ ካልኣይ ምዕራፍ እውን፣ እምበኣርሲ ሰብኡት ኣብቲ ሻምናይ ጥቕሲ ብዘይ ኩራን ውልውልን ቅዱሳን ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ኢሉ። እታ ክጽልዩ ትብል ቃል ንሳ እያ። ስለዚ እዚ ጸሎት ተባሂሉ ዘሎ ቃል ካብቲ እቲ ልማኖ ተተርጊሙ ዘሎ ቃል ዘስምዖ ዓይነት ልማኖ ፍልይ ዝበለ ትርጉም ጸሎት ዝህብ ቃል እዩ። ፍልይ ዝበለ እዩ። ፍሉይ ባህሪ ስግደትን ውዳሴን ኣኽብሮትን ዝገልጽ ቃል ድማ እዩ እቲ ጸሎት። እቲ ጸሎት ስግደትን ውዳሴን ንእግዚኣብሔር ምድላይን ብኹሉ ጠሚሩ ዝሓዘ እዩ። ንኣምላኽ ጥራይ ከኣ እዩ ዝኸውን። ንኣምላኽ ጥራይ። ጸሎት ንኣምላኽ ጥራይ። እስኪ ኩልኻትኩም ብሓንሳእ ንኣምላኽ ጥራይ በሉ። ጸሎት ንኣምላኽ ጥራይ እዩ ዝቐርብ። እቲ ልማኖ ዝበሃል ቃል ግና ብመንጽሩ ንሰብ ምልማን ክገልጽ እውን ይወፍር እዩ ማለት እዩ። ንሰብ እውን ክትልምን ትኽእል ኢኻ፣ ንሰብ ግን ክትጽሊ ኣይትኽእልን ኢኻ። ስለዚ ልማኖ ክበሃል ከሎ ንኣምላኽ ንልምን፣ ዝጎደለና ክምልኣልና፣ ንሰብ ከኣ ክንልምን ንኽእል ኢና። ንኣምላኽ ኣብ ቅድሚ ገጹ ቀሪብና ክንጽሊ፣ ብውዳሴን ብኣምልኾን ስሙ ብምጽዋዕን ኣብ ቅድሚኡ ቀሪብና ድሌትና ንእግዚኣብሔር ክንነግሮ ንኽእል ኢና። ንሰብ ግን ከምኡ ክንገብር ክንጽሊ ኣብ ቅድሚ ሰብ ግን ኣይንኽእልን ኢና። እቲ ልማኖ ተተርጊሙ ዘሎ ደይኤሰይስ ዝበሃል ቃል ብመንጽሩ ግና ንሰብ ምልማን እውን ክገልጽ ይኽእል እዩ። ሃዋርያ ጳውሎስ ድማ ኣብታ ንቅዱሳን ኤፌሶን ዝጸሓፈሎም መልእኽቱ ንኽልቲኦም ቃላት ንጸሎትን ንልማኖን ብሓደ ኣቋራንዩ ተጠቒሙሎም ኣሎ ብተፈላለየ ቦታ። ኣብ ኤፌሶን 6ይ ምዕራፍ ካብ ጥቕሲ 18 ክንርኢ ከለና፣ ጥቕሲ 18 ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይ ዝውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩ ነቲ ምስጢር ወንጌል ብትብዓት ምንጋሩ ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ ከም ዝግብኣኒ ኮይነ ንምዝራቡ ብኡ ክተብዕ ጸልዩለይ። ኣብዛ ጥቕሲ እዚ ኣብዘን ሰለስተ ጥቕስታት ሓሙሽተ ግዜ ብዛዕባ ጸሎት ተዛሪቡ ኣሎ። ነቶም ሰባት ክህነጹ፣ ንኣገልጋሊ ሓይሊ ክረክብ፣ ጸሎትን ልማኖን ኢሉ ብሓንሳእ ኣብ ቅድሚ እግዚኣብሔር ክጽልዩ፣ ብመንፈስ ክጽልዩ፣ ብመንፈስ ክልምኑ፣ ስለ ኩሎም ቅዱሳን ብጸሎት ክነቕሑ፣ ኣፉ ምስ ከፈተ ነቲ ምስጢር ኣምላኽ ከም ዝግባእ ገይሩ ክምስክር ምእንቲ ክኽእል ስለ ጳውሎስ እውን ክጽልዩ ተዛሪቡ ኣሎ። ስለዚ ክልቲኡ ብሓንሳእ ልማኖን ጸሎትን፣ ልማኖን ጸሎትን ብሓንሳእ ገይሩ ኣብ ዝተፈላለየ ክፍሊ ገሊጽዎ ኣሎ። እቲ ሃዋርያ ጳውሎስ ኣብዚ ጠቒስናዮ ዘለና ክፍሊ ጽሑፍ እዚ ገሊጽዎ ዘሎ ጸሎትን ልመናን ግና እቲ ኣመንቲ ክርስትያናት ምእንቲ ካልኦት ቅዱሳን ብመንፈስ ቅዱስ ዝጽልይዎ ጸሎትን ልማኖን እዩ ዘመልክት። ኣብታ ንቅዱሳን ፊልጲ ዝጸሓፈሎም መልእኽቲ እውን ከምኡ ነቲ ኣመንቲ ክርስትያናት ዝጽልይዎ ጸሎትን ልማኖን ክገልጽ ንኽልቲኡ ቃላት ብሓንሳእ ኣቋራንዩ ከምዚ ገይሩ ተጠቒሙሉ ኣሎ። ኣብ ፊልጲ ምዕራፍ 4 ካብ ጥቕሲ 5 ጀሚሩ፣ እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ ክሕልዎ እዩ። ኣብዚ ቃል ዝኾነ ዘገርም ነገር እግዚኣብሔር ቀረባ እዩ ትብል ቃል ኣላ። እግዚኣብሔር ቀረባ እዩ። ማዕረ ክንደይ ቀረባኹም እዩ እግዚኣብሔር? ማዕረ ክንደይ? ኣብዚ ናይ ረቡዕ ኣገልግሎትና ምዕራፍ 17 ግብሪ ሃዋርያት ኢና በጺሕና ዘለና። ኣብኡ እግዚኣብሔር ቀረባ ምዃኑ ተዛሪቡ ኣሎ። ምዕራፍ 17 ብጥቕሲ 28 ኣከባቢ ንሱ ካብ ኩሉ ሰብ ዘይረሓቐ ክንሱስ ሃሰስ ኢሎም እንተረኸብዎ ኢሉስ ውሱን ዘመናትን ድውብ ደረታትን ሓገገሎም ኢሉ ይዛረብ። ካብ ኩሎም ዘይረሓቐ ክንሱ እግዚኣብሔር ናብቶም ዝኣምንዎ ጥራይ ዘይኮነስ ናብቶም ዘይኣምንዎ እውን ቀረባ ምዃኑ፣ ኣብ ኩሉ እግዚኣብሔር ቀረባ ምዃኑ እዩ ኣብኡ ዝዛረብ። እግዚኣብሔርሲ ኣሎ ዝበሃለሉ፣ ኣሉ ክንብለሉ ዘይንኽእልሲ ኣብቲ ጥቓና ከም ዘሎ፣ እግዚኣብሔር ኣሎ ንብለሉስ ኣብቲ ጥቓና ተቐጂሉ ንሪኦ ነገር ከም ዘሎ እዩ ዝዛረብ። እግዚኣብሔር ኣብ ጥቕኦም ካባና ዘይረሓቐ ክንሱስ ሃሰስ ኢሎም ክረኽብዎ ኢሉ ይብል። ዘይረሓቐ ክንሱ ክብል ከሎ፣ እቶም ዘይኣመንቲ እውን ኣብቲ ጥቕኦም እዩ ዘሎ፣ ኣብቲ ኣፍ ደገኦም፣ ኣብቲ ገጾም ተቐጂሉ እዩ ዘሎ እግዚኣብሔር። ከመይ ኢሉ እዩ ኣብ ቅድሚ እቶም ዘይኣመንቱ ደኣ እግዚኣብሔር ኣብ ቅድሚኦም ኣሎ? ከመይ ኢሉ ደኣ ኣብ ቅድሚኦም ይኸውን እንተልና፣ በቲ ጀነራል ሬቨሌሽን ዝበሃል፣ በቲ ሓባራዊ ምግላጽ ወይ ሓባራዊ ምግላህ እግዚኣብሔር ዝበሃል። ሓባራዊ ምግላህ እግዚኣብሔር ዝበሃል ንኹሉ እግዚኣብሔር ግሉህ እዩ። እግዚኣብሔር ግሁድ እዩ። ንኹሉ እግዚኣብሔር ቀረባ እዩ። ፀሓይ ርኢኻስ እግዚኣብሔር ትርኢ፣ ኦም ርኢኻስ እግዚኣብሔር ትርኢ፣ ሳዕሪ ርኢኻስ እግዚኣብሔር ትርኢ፣ ዓይንኻ ርኢኻስ እግዚኣብሔር ትርኢ፣ ልብኻ ክወቅዕ ርኢኻስ እግዚኣብሔር ትርኢ፣ ኣእጋርካ ክኸይድ ርኢኻስ እግዚኣብሔር ትርኢ፣ ጭዋዳታትካ ክንቀሳቐስ ርኢኻስ እግዚኣብሔር ትርኢ። እግዚኣብሔር ኣብ ገጽ ኩሉ ፍጥረት፣ ኩሉ ፍጥረት ምኽሪ ናይ እግዚኣብሔር ክብሪ እዩ ዘዘንቱ። ሕጂ ካብኣታቶም ኣይረሓቐን፣ ካብ ኩሉ ኣይረሓቐን ክብል ከሎስ እግዚኣብሔር ብፍጥረቱ ይዛረብ እዩ። በቲ ጀነራል ሬቨሌሽን ምግላህ ኣምላኽ፣ ሓባራዊ ምግላህ ኣምላኽ ንኩሉ ይዛረብ እዩ። እቲ ካልኣይ ስፐሲፊክ ወይ ከዓ ስፔሻል ሬቨሌሽን ዝበሃል ከዓ ንነፍሲ ወከፍ እግዚኣብሔር ከዓ ባዕሉ ዝገሃደሉ ምግሃድ ኣሎ። ስለዚ ኣብዚ ቃል እዚ ክነግረና ከሎ ብዛዕባ ኣመንቲ እዩ ዝዛረብ ዘሎ። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ። ድልየትኩም ዘበለ ብጸሎትን ልማኖን ምስናይ ምስጋና ኣብኡ ይፈለጥ። እግዚኣብሔር ቀረባ እዩ። ሓደ ሓደ ግዜ ኣድሂና ዘይሰምዓና ርሑቕ ዘሎ ኮይኑ ይስምዓና እዩ ኣብቲ ስጋና። እግዚኣብሔር ካባይ ርሒቑ የለን። እምበር ዶ ይሰምዓኒ ኣሎ እዩ? እምበር ዶ ኣብዚ ከባቢየ ኣሎ እዩ? እምበር ዶ እግዚኣብሔር ዓይኒ ኣለዎ እዩ? እምበር ዶ እግዚኣብሔር እዝኒ ኣለዎ እዩ? እምበር ዶ እግዚኣብሔር ዝድህስስ ኢድ ኣለዎ እዩ ንብል ኢና። እግዚኣብሔር ግን ቀረባ እዩ፣ ቀረባኻ እዩ። ካብ ትንፋስካ ንላዕሊ እግዚኣብሔር ቀረባኻ እዩ። እግዚኣብሔር ቀረባ እዩ። ቀረባ ስለ ዝኾነ እዩ ኣብዚ ጳውሎስ "ለውሃትኩም ኣብ ኩሉ ሰብ ይፈለጥ፣ ጽቡቕ ግብሪ ግበሩ፣ እግዚኣብሔር ከዓ ቀረባ እዩ፣ ኣባኹም ኣብ ጥቓኹም እዩ ዘሎ፣ ድሌትኩም ዘበለ ኣየጨንቕኩም፣ ድሌትኩም ዘበለ ጽዕነት ኣይኹንኩም፣ ሓሳብ ኣይኹንኩም፣ ጾር ኣይኹንኩም፣ ብገለ እኳ ኣይትጨነቑ፣ ከመይሲ እግዚኣብሔር ቀረባ እዩ፣ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብኡ ኣፍልጥዎ፣ ብገለ ኣይትጨነቑ።" ህላውነት እግዚኣብሔር ኩሉ ግዜ ኣሎ ኢልካ ትኣምን እንተኾይንካ፣ እቲ ዘለኹ እየ ዘለኹ ዝበለ እግዚኣብሔር ኣሎ ኢልካ ትኣምን እንተኾይንካ፣ እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ኣብ ልብኻ ይገዝእ እዩ። ገለ ክናወጽ ከሎስ እግዚኣብሔር ኣሎ ትብል። እቲ ዝሓልየለይ ኣምላኽ ኣሎ፣ ሕያዋይ ጓሳይ ኣሎ፣ ረዳእየይ ኣሎ፣ ኣብ ዙፋኑ ኣሎ፣ ይርእየኒ ኣሎ፣ ኣብ ቅድመይ እዩ ዘሎ፣ ምሳይ እዩ ዘሎ፣ እግዚኣብሔር ኣሎ። እዚ ርድኢት እዚ ኣባና ክህሉ ከሎ ጸሎትና እውን ይፍለ እዩ። ኣብዚ ቃል እዚ ጸሎትን ልማኖን ብሓንሳእ ገይሩ ኣቋራንዩ ሃዋርያ ጳውሎስ ልማኖን ጸሎትን ክገብሩ ነቶም ኣመንቲ ናይ ፊልጲ ነጊርዎም። ኣብዚ ሒዝናዮ ዘለና ንጢሞቴዎስ ዝጸሓፈሉ ቀዳመይቲ መልእኽቱ ድማ ነቲ እታ ብሓቂ መበለት እትልምኖ ጸሎት ክነግር ከም ዝስዕብ ገይሩ ኣፊርዎ ኣሎ። ክልቲኡ ተቃራኒዩ ከዓ ንረኽቦ ኣብዚ ኣብ ቀዳማይ ጢሞቴዎስ 5ይ ምዕራፍ ጥቕሲ 5። እታ ንበይና እትነብር ተስፋ ኣብ እግዚኣብሔር ዝገበረት እትገብር ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ። ዘገርም ነገር እዩ። እዛ ቃል እዚኣ ከንብብ ከለኹ ዝተዘከረህኒ ሃና ጓል ፋኑኤል እያ። ካብተን መበለታት። ኣብቲ ግዜ እቲ ደቂ ክንደይ ምርዓዋ ከም ዝነበራ እንድዒ። ሎሚ እቲ ናይ ምምርዓው ግዜ እናኸደ፣ እናረሓቐ፣ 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 ደቂ ሰባት ኣብ 40፣ ኣብ 50፣ ኣብ 60 እዮም ዝምርዓዉ ዘለዉ፣ እቶም መንእሰያት። ሓቀይ ደ? እንታይ ደኣ ከምኡ ዶ ኣይኮነን? ንኣሽቱ እዮም እምበኣር ዝምርዓዉ ደለዉ። ደቂ 10፣ 17፣ 18 ምስ ኮነት እያ፣ 15 ወረ ኣብቲ ሃገረሰብ፣ ኣብቲ ዓድናሲ ትሕጾ ትምርዖ። 15 ዓመት ከማን ንእሽተይ ስለ ትኸውን፣ ጓል 13 ዓመት ተመሊሳ እንዳቦኣ እያ ትመጽእ፣ ትቕኒ። ምስ ሰብኣያ ቀንያ፣ በቃ ዓቕላ ጸባ ትመጽእ። ንእሽተይ ስለ ዝኾነ፣ እሳ ባምቡላ ገለ እያ ትደሊ፣ ሽዑ ሰብኣይ ኣለዋ ማለት እዩ። ገርም እኮ እዩ። ደሓር ናብ ገዛ እዮም ዝመልስዋ። ኣብ ገዛ መጽያ ቁሩብ ስጋዕ ትጉብዝ ኣጽኒሖም ከኣ መሊሶም ይሰድዋ። ሕጂ ከምኡ የለ፣ ወዲ ሕራይ እቲ 15፣ 14 ይትረፍ። 18 ምስ ሓለፈ እውን እቲ መርዓ እውን ብዙሕ ኣይንሪኦን ኢና ዘለና። ኣዝዩ ጸሎት ዘድልዮ እዩ ማለት እዩ። እዛ ሃና ጓል ፋኑኤል ትበሃል ሰበይቲ ጓል ክንደይ ዓመት ከም ተመርዓወት ይሓስብ ነይረ። ምናልባት ጓል 20 ዓመት ዶ ተመሪዓ ትኸውን ኣብቲ ዘመንቲ? ምናልባት። It's my assumption. ደሓር ትፈትዎ ሰብኣይ ረኺባ፣ ትፈትዎ፣ ብጣዕሚ ትፈትዎ። በቃ ዘህነና፣ በቃ ህይወታ ትበሉ ሰብኣይ ረኺባ፣ ተመሪዓቶ ብሓንሳብ። ሕጅስ 7 ዓመት ጥራይ ምስኡ ጸኒሓ፣ ኣይወለደትን ከኣ። 7 ዓመት ምስ ጸንሐት ሰብኣይ ሞይቱ። ትፈትዎ እያ። ጓል ክንደይ ኮይና ትኾን? 27 ዓመት ዶ ክንብላ? 27 ዓመት ሰብኣያ ክሞታ ከሎ መበለት ኮይና። ጓል 27 ዓመት ምስ ኮነት፣ ድሕሪ እዚ ሰብኣየይ፣ እዚ ዝፈትዎ ሰብኣየይ፣ ገጽ ሰብኣየይ ኣርእየኒ ዝበለት እያ ትመስል። ካልእ ሰብኣየይ ኣርእየኒ፣ ከምኡ ትመስልስ የለን ዝበለት እያ ትመስል። ሃና ሽዑ ወሲና፣ ንየሱስ እየ ዝምርዓዎ ኢላ። ኣብ ቤት እግዚኣብሔር ክነብር እየ ኢላ። የሱስ ዝምርዓዎ ክብል ከሎ ካልእ ከይትትርጉምዎ። ኩሉ ገዲፋስ ጠቕሊላ ክትምህለልን ክትልምንን ክትጽልን ሙሉእ ዘበና ኣብ ቤት እግዚኣብሔር ኣትያ። ክንደይ ዓመት ጸልያ መስለኩም ብድሕሪኡ? 60 ዓመት። ዳርጋ ጥቓ 60 ዓመት። ኣብኡ ኣትያ ኸኣ እንታይ እያ ትገብር ነይራ? ጾር ህዝባ ኣብ ዝባና ተሰኪማ፣ ኣብ ልባ ተሰኪማ እያ ኣትያ። ን60 ዓመት ብብርካ ተደፊኣ ኣብ ቤት ጸሎት ትልምን፣ ትጽሊ፣ "ምድሓን ህዝበይ፣ ምድሓን ህዝበይ፣ ምድሓን ህዝበይ፣ ምድሓን ህዝበይ፣ እቲ መድሓን፣ እቲ መሲሕ መዓስ እዩ ዝመጽእ ጎይታ? መሲሕ መዓስ እዩ ዝመጽእ? እቲ መሲሕ ይምጻእ፣ እቲ መድሓኒ፣ እቲ ደሊቨር ዝገብሮ ነዚ ህዝቢ እዚ ይምጻእ፣ እቲ ዘድሕን ይምጻእ" እናበለት ጓል 84 ዓመት ኮይና እናጸለየት፣ 84 ዓመት ልክዕ ምስ መልአ የሱስ ክርስቶስ ሪኣቶ። እቲ መድሓኒ መጺኡ። እቲ መድሓኒ ብዓይነይ ርእየዮ ኢላ። ጸሎታ ተመሊሱ፣ ነቶም ህዝቢ ኸኣ ነጊራቶም፣ "እዚ እቲ መድሓኒኹም እዩ፣ መጺኡ ኣሎ፣ ምድሓንኩም ኣብ ቀረባ እዩ፣ መጺኡ ኣሎ መድሓኒኹም።" እግዚኣብሔር ገሊጹላ። እቲ ክብሎ ደልየ ዘለኹ ግና፣ እዛ ሰበይቲ እዚኣ ብብርካ ተደፊኣስ ን60 ዓመት ስለ ህዝባ ዝጸለየት ሰበይቲ እያ። እታ ናይ ብሓቂ መበለት ዝኾነት፣ ሰብኣይ ኣይደልን እየ፣ ምስ ኣምላኽ ክነብር ኢላ ኣብ ቅድሚ ኣምላኽ ተደፊኣ እትጽሊ ሰበይቲ፣ ንመበለት፣ መበለት ጌርካ ቁጸራ። ንሳ ለይትን መዓልትን ብልማኖን ብጸሎትን ኣብ ቅድሚ ኣምላኽ እትቐርብ ሰበይቲ እያ። ስለዚ ኣብዚ እቲ ጸሎትን እቲ ልማኖን ጸሎትን ብሓንሳእ ገይሩ እታ መበለት ክትልምንን ክትጽልን ከም እትነብር ኣብኡ ተጠቒሙሉ ኣሎ እቲ ቃል። እቲ ኣብዚ ዓሚምናዮ ዘለና ዓውደ ንባብ እዚ ዝዛረበሉ ዘሎ ልማኖን ጸሎትን ድማ እቲ ነቶም ዘይደሓኑ ዘማእከለ ልማኖን ጸሎትን እዩ። ቃል ኣምላኽ ልማኖን ጸሎትን ክግበር ክእዝዝ ከሎ ብዛዕባቶም፣ ብፍላይ ኣብዚ ጢሞቴዎስ ሒዝናዮ ዘለና፣ ብዛዕባቶም ዘይደሓኑ እዩ ልማኖን ጸሎትን ክግበር ዝነግር። እቶም ዝደሓኑ ሓጥኣን ንሕና፣ እቲ ምድሓኖም ንኣምላኽ ክብሪ ክህብዎ ስለ ዝገብሮም ድማ፣ እቲ ምእንቲ እቶም ዘይደሓኑ ጥፉኣት ኣብ ኣምላኽ ዘቕርብዎ ጸሎት ከም ግብሪ ስግደት ኮይኑ ኣብ ኣምላኽ ይቐርብ እዩ። ሃዋርያ ጳውሎስ ኣብታ ንቅዱሳን ቆሮንጦስ ዝጸሓፋ ካልኣይቲ መልእኽቱ፣ እቲ ነቶም ጥፉኣት ዝገብሮ ዝነበረ ጻዕሩ፣ እቲ ዘድሕን ጸጋ፣ እቲ ክቡር ጸጋ ንኣዝዮም ብዙሓት ሰባት ምእንቲ ክግለጸሎም ምዃኑ ነጊሩ ኣሎ። ጻዕሩስ እቲ ናይ ምድሓን ጸጋ ኣብ ካልኦት ምእንቲ ክግለጽ፣ ጸልዩለይ ክብል ከሎስ ካልኦት ሰባት በቲ ዘድሕን ጸጋ ኣምላኽ ምእንቲ ክድሕኑ እሞ እቲ ንእግዚኣብሔር ዝወሃብ ክብሪ ክበዝሕ። 100 ሰባት እንተድሒኖም ኣብዚ 100 ሰባት ንእግዚኣብሔር ምስጋና ይህብዎ፣ ብመንፈስን ብሓቅን ይሰግድሉ። እቶም 100 ሰባት 200 እንተኾይኖም ከዓ እቲ ምስጋና ኣብ ቅድሚ እግዚኣብሔር ይበዝሕ። እቲ ጸጋ ኣምላኽ ዘድሕንሲ ምስጋና ንኣምላኽ ከዓ የብዝሕ እዩ እዩ ዝብለና ኣብዚ። ሃዋርያ ጳውሎስ እቲ ዕዙዝ ጸጋ፣ እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽ ምስጋና ምእንቲ ከዕዝዝ፣ ኩሉ ዝኸውን ዘሎ ምእንታኹም እዩ። እቲ ጸጋስ ምስጋና የዕዝዝ እዩ ኣብ ቅድሚ እግዚኣብሔር። እቲ ናይ ምድሓን ጸጋስ በቶም ዝደሓኑስ ምስጋናን ክብርን ኣብ ቅድሚ እግዚኣብሔር ክበጽሕ ይገብር እዩ እዩ ዝብለና ዘሎ። ኣብ መወዳእታ ዕላምኡ ኸዓ እቶም በቲ ዘድሕን ጸጋ ኣምላኽ ዝደሓኑ ንኣምላኽ ብምስጋናኦም ክብሪ ክህብዎ እዩ። ስለዚ ጸሎት ኢሉ ኣሎ። እቲ ጸሎት ዝበሃል ውዳሴን ኣምልኾን እንኮላይ ዝሓዘ ኮይኑ ኣብ ቅድሚ እግዚኣብሔር ዝቐርብ፣ ኣብ ቅድሚ እግዚኣብሔር ምእንቲ እቶም ጥፉኣት ዝልመን ልማኖን ኣምልኾን ስግደትን ኩሉ ዝሓዘን ንእግዚኣብሔር ከዓ ኣብ ቅድሚኡ ገጹ ዝቐውም ዝሓትት፣ ክድሕኑ ዝሓትት ዓይነት ምዃኑ ንሓዞ። እቲ ሳልሳይ ምህለላ ዝብል እዩ። ሕጂ ፍልልዮም እናሓዝናዮም ክንከይድ ይደሊ። እቲ ቀዳማይ ልማኖ ኢልናዮ፣ ጉድለትካ ክምላልካ። እቲ ጸሎት ዝበሎ ግን ኣብ ቅድሚ እግዚኣብሔር ቆይምካ ድሌትካ ተፍስስ፣ ኣብ ቅድሚ እግዚኣብሔር ቆምካ ንእግዚኣብሔር ከዓ ተኽብር፣ ተምልኽ። እቲ ጸሎት ዝበሃል እንኮላይ ኣምልኾ ዝሓዘ ምዃኑ ንሓዞ። እቲ ምህለላ ዝብል ሳልሳይ ድማ፣ እዚ ኣብዚ ምህለላ ተባሂሉ ዘሎ ቃል ድማ ካብቲ ኤንተኪሰይስ ዝብል ጭሙር ቃል ግሪክ እተተርጎመ እዩ። እዚ ቃል ዘስምዖ ድማ ኣብ መንጎ ደው ምባል። ምህለላ ማለት ኣብ ማእከል ደው ምባል፣ ኣብ ማእከል ደው ምባል፣ ኣብ መንጎ ምእታው፣ ኣብ ማእከል ጣልቃ ምእታው ዝብል ሓሳብ እዩ ዘለዎ። እዚ ምህለላ ዝብል ቃል ኣብ ክንዲ ካልእ ምምላድ ወይ ምእንቲ ካልእ ምምላድ ዝብል ትርጉም እዩ ዘለዎ። ሃዋርያ ጳውሎስ ነቲ ነቢይ ኤልያስ በይነየ ተሪፈ ኢሉ ንኣምላኽ ክነግሮ ከሎ፣ ክምሕጸኖ ከሎ፣ ምእንቲ ህዝቡ ኣብ ቅድሚ ኣምላኽ ከም እተማህለለ ኣብኡ ኣፍሊጡና ኣሎ። ኤልያስ፣ ሃዋርያ ጳውሎስ ነዚ ኤልያስ ዝገበሮ ኣብ ሮሜ ምዕራፍ 11 ካብ ጥቕሲ 2 ጀሚሩ ክንሪኦ ከለና፣ ኣምላኽ ነቲ ቀደም ዝፈለጦ ህዝቡ ኣይደርበዮን። ወይስ እቲ ጽሑፍ ከ ብዛዕባ ኤልያስ፣ ንሱ ጎይታይ ንነቢያትካ ቀተልዎም፣ መሰዊእኻ እውን ኣፍረሱ፣ ኣነ በይነየ ተሪፈ ዘለኹ፣ ንህይወተይ ድማ ይደልይዋ ኣለዉ ኢሉ ንእስራኤል ኣሳጢሑ ናብ ኣምላኽ እናጠርዐ፣ ጥርዓን፣ ከምዚ ንፉዕ ጠበቓ ኮይኑ ኣብ መንጎ ኣምላኽን ኣብ መንጎ እስራኤልን ደው ኢሉ ኤልያስ። ነቢያትካ ተሓሪዶም ተወዲኦም ሞይቶም፣ መሰወታትካ ፈሪሱ፣ ኣነ በይነይ ተሪፈ። ነቲ ህዝቢ ቃልካ ዝነግሮ የብሉን፣ ህዝብኻ ይጠፍእ ኣሎ ኢሉ ኤልያስ ንእስራኤል ኣብ ኣምላኽ ኣሳጢሑ፣ ኣሳጢሑ እኒሄልካ፣ እዚ ህዝቢ እዚ ከምዚ ኮይኑ ዘሎ ርድኣዮ ኢሉ ኣብ መንጎ ህዝቢ እስራኤልን ኣብ መንጎ ኣምላኽን ደው ኢሉ ከም ንፉዕ ጠበቓ ኮይኑ ከም ተማጎተ፣ ንኣምላኽ ከም ዝለመነ፣ ከም እተማህለለ እዩ እቲ ቃል ኣምላኽ ዝነግረና። ምህለላ ምምላድ ማለት እዩ። ኣብ ክንዲ ሓደ ጠበቓ ኮይንካ ኣብ ቅድሚ ፈራዲ ደው ኢልካ ስለቲ ድኹም ሰብ ምምጓት እዩ። ነቲ ጎይታናን መድሓኒናን የሱስ ክርስቶስ ኣብ ቅድሚ ኣቦ ምእንታና ከም ዝምህለል እውን ሃዋርያ ጳውሎስ ነጊርና ኣሎ። የሱስ ክርስቶስ ጎይታና ሕጂ ከምኡ እዩ ዝገብር ዘሎ። ኣብ መንጎ እቶም ዝድሕኑን ኣብ መንጎ እግዚኣብሔርን ኣብ ማእከል፣ ኣብዚ ሕጂ ዘንበብናዮ እውን ኣብ ማእከል ዘሎ ንሱ እዩ ኢሉና። ኣብ ማእከል ኮይኑ ብቲ ነቓዕ ደው ኢሉ የሱስ ክርስቶስ ምእንታና ይምህለል ኣሎ። እቶም ካብ ኦርቶዶክስ ዝመጻእኩም ምሳይ ድሓር ክትበኣሱ ኢኹም። የሱስ ይምህለል እዩ፣ የማልድ እዩ፣ ኣማላዲ እዩ። ካብ ኦርቶዶክስ ስለ ዝመጻእኩ ብዛዕባ የሱስ ክርስቶስ ኣማላድነት እንታይ ከም ዝብሉ ካብ ኤ ስጋዕ ዚ ይፈልጦ እየ። እምጉተሉ እውን ነይረ እየ። መጽሓፍ ቅዱስ ግን ብቕሉዕ ብግሉጽ የሱስ ክርስቶስ ኣብ ቅድሚ ኣቦ ይረኣየልና ከም ዘሎ፣ ኣብ ቅድሚ ኣቦ ይልምነልና ከም ዘሎ፣ ኣብ ቅድሚ ኣቦ ይምህለል ከም ዘሎ ኣብ ሮሜ 8 ምዕራፍ ጥቕሲ 34፣ እቲ ዝኹንን መን እዩ? ክርስቶስ የሱስ። እቲ ዝሞተ፣ እረ ካብ ምዉታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ሕጂ እውን ምእንታና የሱስ ክርስቶስ ኣብ የማን ኣምላኽ ኮይኑ ይምህለል እዩ፣ ይልምን እዩ። እቲ ጸሓፊ ናይ እብራውያን፣ መልእኽቲ እብራውያን እውን ብወገኑ፣ የሱስ ክርስቶስ ጎይታና ምእንቲ ቅዱሳን ከም ዝልምንን ከም ዝምህለልን ነጊሩ ኣሎ። ኣብ ምዕራፍ 7 ጥቕሲ 25። ስለዚ ድማ ነቶም ብኡ ኣቢሎም ናብ ኣምላኽ ክመጹ ዝመጹ ኩሉ ግዜ ምእንትኦም ክልምን፣ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ ኢሉ፣ ምእንትቶም ዝምለሱ፣ ናብ ኣምላኽ ዝመጹ፣ ኣብ ቅድሚ እግዚኣብሔር ቀሪቡ ኣምላኽ ምሕረት ክገብረሎም፣ ኣምላኽ ክቕበሎም፣ ስሊኦም መከራ ጸጊበ፣ ስሊኦም ተቐጺዐ፣ ብስመይ ኣሚኖም እዮም። ከምቲ ኣብ ደም ኣቤል ድዩ ተዛሪቡ ኣብ ሰማይ ከይዱ፣ ደም ኣቤል ደም ተዛሪቡ፣ ደም ጠሪዑ፣ ጥርዓን ኣቕሪቡ። ኣብ ሓድሽ ኪዳን ክነግረና ከሎ ኣብ ዘፍጥረት ምዕራፍ 4 ደም ከም ዝኸደ ይዛረብ ኣሎ፣ ደም ኣቤል ኢሉ እግዚኣብሔር። ኣዎ መስኪሩ ኣሎ። ሓድሽ ኪዳን ክነግረና ከሎ ካብ ደም ኣቤል ዝበለጸ ዝዛረብ ናይ የሱስ ክርስቶስ ደም ኣብ ቅድሚ ኣምላኽ ኣሎ፣ ይዛረበልና እዩ። ስለዚ የሱስ ክርስቶስ ነቲ ኩሉ ዘሕለፎ መከራ፣ ስለ ሓጢኣት ዝኸፈሎ ዋጋ፣ ዝተወግኦ መውጋእቲ፣ ዝረኸቦ ሓሳረ መከራ፣ ዘሎ ቁስሉ ኩሉ ኣብ ቅድሚ ኣቦ የርእዮ። ስሊኡ ሞይተ እየ፣ ስሊኣ ሞይተ እየ፣ ስሊኣ ዋጋ ከፊለ እየ። እግዚኣብሔር ኣቦ ኸዓ ንየሱስ ክርስቶስ ሰሚዑ ኸዓ ነቲ ዝምለስ ሓጥእ ይቕበሎ። ስለዚ የሱስ ኣብ ቅድሚ ኣምላኽ ይረኣየልና ኣሎ፣ ኣብ ቅድሚ ኣምላኽ ይምህለል ኣሎ። ንሱ ጥራይ ዘይኮነ፣ መንፈስ ቅዱስ ምእንቲ ቅዱሳን ከም ዝምህለል እውን ነጊሩና። መንፈስ ቅዱስ ከኣ ይምህለል። መንፈስ ቅዱስ ይምህለል። ሃዋርያ ጳውሎስ ኣብቲ ንሮሜ ዝጸሓፎ መልእኽቱ ኣብ 8 ምዕራፍ ጥቕሲ 26 ጥቕሲ 27፣ መንፈስ ድማ ከምኡ ንድኻምና ይድግፎ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። እቲ ልቢ ዝምርምር ንሱ ምእንትቶም ቅዱሳን፣ ምእንቲ እቶም፣ እታ ምእንቲ ረእይዋ፣ ምእንቲ ምምላድ እዩ። ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እሞ፣ ነቲ ሓሳብ መንፈስ እንታይ ምዃኑ ይፈልጦ እዩ ኢሉ የፍልጥ። መንፈስ ቅዱስ ከኣ የማልደልና። ዘገርም ነገር እዩ። የሱስ ክርስቶስ የማልደልና ኣብ ቅድሚ ኣምላኽ ኣብ ሰማይ። መንፈስ ቅዱስ ከኣ የማልደልና። ስለዚ የሱስ ክርስቶስን መንፈስ ቅዱስን ኣብቶም ስእነታትና ሓቢሮም፣ ኣብቲ ግድላትና ኣትዮም ምሳና ኸይኖም፣ ኣንጻር እቲ ስእነትናን ግድላትናን ከም ዝቖሙ እዩ ዝነግረና ዘሎ። ስለዚ እዚ ምህለላ ተተርጒሙ ዘሎ ኤንተይክሰይስ ዝበሃል ቃልዚ ስምዒት ጓህን ድንጋጽን ርሕራሕን ዘለዎ ኣብ ጉዳይ ካልኦት ኣቲኻ ምሕዋስ እንተላይ ዝገልጽ ቃል ድማ እምበር፣ ኣብ ክንዲ ካልእ ኮይንካ ዝግበር ግብሪ ጥብቅነት ጥራይ ዝገልጽ ቃል ኣይኮነን። ክስምዖ ግን ኣይክእልን እዩ። ተነጸለ ክኸውን ይኽእል እዩ። ተፈላለየ። እቲ ናይ ብሓቂ ኣብዚ ንዛረበሉ ዘለና ምህለላ ግና ስምዒት ጓህን ድንጋጽን ርሕራሔን ዘለዎ ኣብ ጉዳይ ካልኦት ኣቲኻ ምሕዋስ። ኣብቲ ውሽጢ ብኹሉ ከምዚ ኸማና ተፈተነ እሞ ብድኻምና ክድንግጸልና ዝኽእል ሊቀ ካህናት ኣሎና። ከምዚ ኸማና ተፈተነ። ኣብቲ ስምዒትናሲ ኣብኡ ኣትዩ፣ እቲ ስምዒትናስ ይስምዖ፣ እቲ ጉድለትናስ ይስምዖ፣ ይፍለጦ እዩ። እቲ ድኻምናስ ይፍለጦ እዩ። ኣብኡ ኣትዩ እዩ ዘማልደልና። ኣብ ክንዲ ካልኦት ኮይንካ ዝግበር ግብሪ ጥብቅነት ጥራይ ዝገልጽ ቃል ኣይኮነን። መንፈስ ቅዱስ ኣብ ክንዳና ጣልቃ እናኣተወ ባዕሉ ኣብ ቅድሚ እግዚኣብሔር እናቆመ ኣብቲ ጉዳይና ተኻፋላይ እናኾነ እዩ ዝልምነልና መንፈስ ቅዱስ። ኣብቲ ጉዳይና ተኻፋላይ እናኾነ ኣብ ውሽጥና ኮይኑ። የሱስ ክርስቶስ ከኣ ከምኡ ዘወትር ኣብ ኩሉ ማእዝናት መነባብሮና እናተራኸበና ኣብ ህይወትና ኢዱ ጣልቃ ኣእትዩ ንሰናይና ኣብ ቅድሚ ኣምላኽ እናቆመን ኣብ ጉዳይና ተኻፋሊ እናኾነን እዩ ዝምህለል። ሮሜ 8 ጥቕሲ 34፣ ዕብራውያን 7 ጥቕሲ 25። እምበኣር የሱስ ክርስቶስ ኣብ ሰማያት ኣብ የማን ኣቦ ኮይኑ፣ መንፈስ ቅዱስ ድማ ኣብ ውሽጥና ሓዲሩ፣ ክልቲኦም ኣብቲ መከራና እናተሓወሱ ምእንታና ይልምኑ እዮም። መንፈስ ቅዱስ ካብ ምድሪ፣ የሱስ ክርስቶስ ከኣ ኣብ ሰማይ ኮይኖም ይምህለሉ ምእንታና። እዋ፣ ኣየገርምን? እዚ ፍልጠት እዚ ኣዝዩ ይገርመኒ። የሱስ ክርስቶስ ኣብ ሰማይ ምእንታይ የማልድ፣ መንፈስ ቅዱስ ኣብ ውሽጠይ ኮይንኻ ምእንታይ። መን እየ ኣነ? ከመይ ገይሩ እዩ እግዚኣብሔር ኣኽቢርኒ? ኣብ ስእነተይ፣ ኣብ ጉድለተይ፣ ድሩት ኣእምሮይ ክበጽሖ ዘይክእል፣ ንዕኡ ሓሊፈ ክኸይድ ስለ ዘይክእልሲ፣ መንፈስ እግዚኣብሔር ክንዮ እቲ ኣእምሮይ ዝሓስቦ ጉዳያተይ፣ ዘይረኣኽዎ ዝተጻወደለይ መጻወድያታት እናረኣየ፣ ክበጽሓኒ ዝህንደድ ክመጽእ ዘሎ ጸላኢ ዘይረኣኽዎ እናረኣየ፣ መንፈስ ቅዱስ ከም ፍቓድ ኣምላኽ ዘይኮንክዎ ነገር ከም ፍቓድ ኣምላኽ ክኸውን ኣብ ውሽጠይ ኮይኑ፣ ኣብቲ ድኻመይ እናተረኽበ ምስ እግዚኣብሔር ኣብ ውሽጠይ ኮይኑ ክራኸብ ምእንታይ ክልምን፣ ወዲ ኣምላኽ የሱስ ክርስቶስ ከኣ ኣብ ሰማይ ኣብ ቅድሚ ኣቦ እናተራእየ ምእንታይ ክልምን፣ ምእንታይ ክምህለል። ኣነ መን እየ? ኣነ መን እየ? ነታ ርእስኹም ከምኡ ጌርኩም ረኣኹ። ምእንታኹም ዝጽሊ መንፈስ ቅዱስ ኣብ ውሽጥኹም ኣሎ። ምእንታኹም ዝልምን፣ ብኹሉ ከምዚ ኸማና ተፈተነ፣ ብድኻምና ኩሉ ክድንግጸልና ዝኽእል እሙን ሊቀ ካህናት የሱስ ክርስቶስ ወዲ ኣምላኽ ይረኣየልና፣ ይምህለል ኣሎ ብላዕሊ። ኣሜን በሉ። ብጣዕሚ ዝገርም። ክልቲኦም ኣብ መከራና እናተሓወሱ ምእንታና ይልምኑልና እዮም። እቲ ሃዋርያ ጳውሎስ ኣብዚ ዝዛረበሉ ዘሎ ምህለላ ኸኣ፣ እቲ ኣመንቲ ክርስትያናት ምእንቲ እቶም ዘይደሓኑ ዝገብርዎ ምህለላ እዩ። ስለዚ ካብዚ ርድኢት ተበጊስና መንፈስ ቅዱስ ይምህለል፣ ክርስቶስ የሱስ ምእንታይ ይምህለል፣ ኣነ ኸኣ ምእንቲ ጥፉኣት ክምህለል ግዴታ ኣሎኒ። ብኸመይ ዓይነት? ብኸመይ ዓይነት ኮይነ እየ ክምህለል ዘለኒስ? ኣርኣያ የሱስ ክርስቶስን ኣርኣያ መንፈስ ቅዱስን ኣሎኒ። እቲ በዚ ቃል እዚ ተገሊጹ ዘሎ ምህለላ ድማ ብውሽጡ ዝስምዖ ሰብ ዝምህለሎ ምህለላ፣ ምስቶም ዝምህለለሎም ዘሎ ኮይኑ ስምዒቶም ዝስምዖ ሰብ ዝምህለሎ ምህለላ፣ ዝድንግጽ ሰብ ዝምህለሎ ምህለላ፣ ዝርሕርሕ ሰብ ዝምህለሎ ምህለላ፣ ኣብ ህይወት ካልኦት ዝሳተፍ ዝምህለሎ ምህለላ እዩ ዘመልክት። ኣብቲ ህይወቶም ከም ዝንጽል ዝኾነ ጠበቓ ንሓደ ክጣበቐሉ ከሎ ወረቓቕቲ እናበለ ዘብሎ ግን ስምዒት ዘይብሉ ኣብቲ ናቱ ነገር ዘይኣቱ ዓይነት ዘይኮነስ፣ ንሕና ግና ክንምህለል ከለና ስለቶም ጥፉኣትሲ ኣብቲ ውሽጦም እቲ ቃንዝኦም ቃንዛና፣ እቲ ውርደቶም ውርደትና ኮይኑ እናተሰምዓና፣ ኣበይ ይኸዱ ከም ዘለዉ ጥፍኣቶም እናተረዳኣና ብውሽጥና ክንምህለል ኣብ ክንድኦም ኣብ ቅድሚ እግዚኣብሔር ክንቀርብ እዩ ዝነግረና ዘሎ። ስለዚ እቲ ምእንቲ እቶም ዘይደሓኑ ጥፉኣት ዝግበር ምህለላ ከምቲ ስምዒት እቲ ንሓደ ክሱስ ክጣበቐሉ ዝቐውም ጠበቓ ዝሑልን ካብቶም ጥፉኣት ንጹልን ዘይእንተናውን ዓይነት ምህለላ ኣይኮነን። እቲ ንምስፋሕ ወንጌል ዝግበር ምህለላ ከምቲ ጠበቓ ንክሱስ ኣብ መጋባእያ ክጣበቐሉ ኣብ ክንድኡ ዝቐውም ዝሑልን ንጹልን ዘይእንትናዊ ዝኾነ ስምዒት ዘለዎ ጠበቓ ኣይኮነን። እቲ ንጥፉኣት እንገብሮ ምህለላሲ ዕምቆት ሽግሮምን ቃንዝኦምን መጻኢ ኩነኔኦምን ተረዲእና ኣብ ክንድቶም ጥፉኣት ጣልቃ ኣቲና ናብ ኣምላኽ ብኣውያት ንምድሓን ጥፉኣት እንገብሮ ምህለላ ደኣ እዩ። ኡይ፣ ኡይ፣ ኣብ ቅድሚ እግዚኣብሔር እቲ ጥፍኣቶም እናተረዳኣና፣ እቲ ዝኾንዎ ዘለዉ፣ ዝኸድዎ ዘለዉ መወዳእትኦምስ እናተራእየና፣ ኣብ ሲኦል ክድርበዩ ከለዉ እናተራእየና፣ ኣብ ቅድሚ ኣምላኽ ብኣውያት እግዚኣብሔር ምሕረት ግበር፣ ኣድሕኖም ክንብል እዩ እቲ ምህለላ ዝብል ተጻሒፉልና ዘሎ ማለት። ስለዚ ምእንቲ ጥፉኣት ክድሕኑስ ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ ምዕድ ኣለኹ ኢሉ ቃል ኣምላኽ ነጊሩና ኣሎ። ናይ ጸሎት ህይወትና ይቀየር ኣሕዋተይ፣ ይለወጥ። ሉክዎርም ኣይንኹን፣ ድቁሳት ድንዙዛት ኣይንኹን። ስለ ምጽላይ ኣይንጸሊ። ስለ ጥፉኣት ክንጽሊ ተባሂልና ስለ ዘለና ሲ ጎይታ ጥፉኣት ኣድሕን ኢልና ስምዒትና ዘይብሉ፣ ውሽጥና ዘይብሉ ኣይንጸሊ። ውሽጥና ይሃልዎ። ብቑጥቁጥ ልቢ፣ ብስቡር መንፈስ እግዚኣብሔር ብዝደሊ፣ ምድሓን እግዚኣብሔር ብዝደሊ፣ ናይ ጥፉኣት ሽግር ብምርዳእ፣ ብኹሉ ከምቲ ኮይኖሞ ዘለዉ ኮይንና እናተሰማዓና፣ ኣብ ቅድሚ ህያው እግዚኣብሔር ብስም ኢየሱስ ክርስቶስ ብመንፈስ ቅዱስ እናተደገፍና ክንቀርብ እግዚኣብሔር ዝደልየና ብሩኻት። ቤተ ክርስቲያን ክንመላለስ ኣይኮናን ተጸዊዕና። ጽቡቕ ፌሎውሺፕ ክህልወና ኣይኮናን ተጸዊዕና። ጽቡቕ ፍቕርን ሕብረትን ክህልወና ኣይኮነን እቲ ቀንዲ ዕላማ። ኣብ ዓለም ብርሃን ክንከውን እዩ። ንጥፉኣት ምድሓን ክንከውን እዩ። ወንጌል ክንነግር እዩ። ሕድሪ ወንጌል ኣባና ተነቢሩ ኣሎ። ግብሪ እግዚኣብሔር ክንገብር፣ ፍቓድ እግዚኣብሔር ክንገብር ኢና ተጸዊዕና ዘሎና። እቲ ናይ መወዳእታ ምስጋና ዝብል እዩ። ምስጋና ክግበር ቅድሚ ኩሉ ምዕድ ኣለኹ ኢሉ። እዚ ምስጋና ዝብል ቃል፣ እዚ እውን እቲ ናይ ግሪክ ቃል ኤዩካሪስቲያስ ዝብል ጽሙር ቃል እዩ። እዚ ቃል እዚ ኸዓ ክትርጎም ከሎ ሞጎስ፣ ምስጋና፣ ውዳሴ፣ ባህ ዝብል ምስጋና፣ ጸጋ ዝመልኦ ውዳሴ፣ ጥዑም ምስጋና ዘስምዕ ትርጉም እዩ ዝህብ። ኣብ ሓድሽ ኪዳን ድማ እዚ 15 ግዜ ተደጋጊሙ ንረኽቦ። እቲ ምስጋና ምስቲ ጸሎት ተተሓሒዙ ብሓደ ወፊሩ ከም ዘሎ ክቕለበሉ ዝግባእ እዩ። እምበኣር ኣመንቲ ኣብ ቅድሚ ኣምላኽ ብጸሎት ክንቀርብ ከሎና፣ ከምቲ ሃዋርያ ጳውሎስ ድልየትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ኢሉ ገሊጽዎ ዘሎ ጌርና፣ ምስቲ ጸሎትና ምስጋና ሒዝና ክንቀርብ እዩ ዝግባእ። ንእግዚኣብሔር ከም ኣምላኽ ገቢርና እናኽበርናዮን እናመስገንናዮን ኣብ ቅድሚኡ ክንቀርብ ከለና ድማ ግቡእን ቅኑዕን ኣረኣእያ ሒዝና ክንቀርብ የኽእለና እዩ። ኣምላኽ መን ምዃኑ ብምርዳእ ክንቀርብ ከለና ንኣምላኽ እናወደስናዮ፣ ንኣምላኽ ክብሪ እናሃብናዮ፣ ዕብየቱ እናሓሰብና፣ ከኣልነቱ እናሓሰብና፣ እናምለኽናዮ ኢና ኣብ ቅድሚ እግዚኣብሔር ንቐርብ። ንኣምላኽ እፈልጦ እየ ዝብል ብምንታይ እዩ ዝፍለጥ እንድሕር ኢልና፣ ንኣምላኽ ብምኽባሩ እዩ ዝፍለጥ። ንኣምላኽ ከም ኣምላኽ ገይሮም ስለ ዘየኽበርዎን ስለ ዘየመስገንዎን ብኹሉ ሓሳቦም ከንቱ ኾኑ ኢሉ ሮሜ ቀዳማይ ምዕራፍ ጥቕሲ 21። ብኹሉ ሓሳቦም ከንቱ ኾኑ። ንምንታይ? ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ስለ ዘየመስገንዎን ብሓሳቦም ከንቱ ኾኑ። እቲ ዘየስተውዕል ልቦም ከኣ ጸልመተ። ስለዚ ኣምላኽ እንድሕር ሓሲብካ ኣእምሮኻስ ብሩህ ክኸውን እሞ፣ እቲ ቀንዲ ኣባኻ ዝመጽእ ከኣልነት እግዚኣብሔር፣ ዕብየት ኣምላኽ ኣሎ ምስ በልካ፣ ብዛዕባ ኣምላኽ ድሕሪኡስ ምስጋና እዩ። እግዚኣብሔር ተመስገን። ብምስጋና እዩ ዝጅምር። ንኣምላኽ ኣክኖሌጅ ብምፍላጥ ኣምላኽ፣ ንኣምላኽ ብምኽባር እዩ እቲ ጸሎት ዝጅምር። ጸሎትና ምኽባር ኣምላኽ፣ ምምስጋን ኣምላኽ፣ ብኸኣልነቱ ብምእማን፣ እግዚኣብሔር ዓቢ ምዃኑ ብምእማን፣ ኩሉ ክገብር ከኣሊ ምዃኑ ብምእማን፣ ምድሓን ሰባት ፍቓዱ ምዃኑ ብምእማን፣ ንእግዚኣብሔር ብውዳሴ እናኽበርናዮ። ከተድሕን ትፈቱ ኢኻ እግዚኣብሔር። ክትፍውስ ትፈቱ ኢኻ። ህዝብኻ ከተልዕሎ ትደሊ ኢኻ። ክእለትካ ኣሎካ። ክብሪ ንስምካ። ኣኽብረካ ኣለኹ እናበልናዮ፣ ከናኽበርናዮ፣ እናመስገንናዮ ኢና ኣብ ቅድሚ ኣምላኽ ክንቀርብ ዝግባእ። ኣብ ቅድሚ ኣምላኽ ቀሪብና ክንጽሊ ከለና ድማ ንኣምላኽ እነመስግነሎም ነገራት ኣይንስእንን ኢና። ተመስግነሉ ስኢነ ንእግዚኣብሔር ብምንታይ ከመስግኖ ኢልናስ ኣይንስእንን። ኣሎ ብዙሕ እነመስግነሎም ነገራት ዘይብልና መሲሉ ክረኣየና ከሎ፣ ሓደ ሓደ ግዜ ምንም እንታይ ተመስግን ኣለኒ ክስምዓካ ክእል እዩ። ተመስግነሉ ነገር ዘይብለይ እንታይ ኢለ ከመስግኖ እየ ዝብል ስምዒት ክስምዓና ክእል እዩ። We are human beings። ስለቶም ኣምላኽ ዝሃበና መንፈሳውያን በረኸታት እናሓሰብና፣ ሕር ዘይብልና ኮይኑ ትሰምዕ፣ እግዚኣብሔር ዝሃበና መንፈሳዊ በረኸታት ንሓስብ። በቲ መንፈሳዊ በረኸታት ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ እዩ። መንፈሳዊ በረኸታት ተገብረልና ምሕረት፣ እተዋሃበና ዕድል ክንድሕን፣ ንጎይታ ክንፈልጦ፣ ክርስትያን ክንከውን፣ ኣብዛ ምድሪ ከለናስ መወዳእታና እንፈልጥ፣ ኣበይ ከም እንዓልብ መዕለቢና እንፈልጥ፣ መወዳእታና እንፈልጥ ሰባት ስለ ዝኾንና፣ ንዑ እናሓሰብና፣ ነቲ ክርስቶስ ዝገበረልና እናሓሰብና ነመስግን። ስለቶም ዝሃበና መሰላት ከነመስግን። ንመርኣይ ክኾነና እዚኦም ሕልፍ ሕልፍ ኢለ ከነመስግነሎም ዘኽእሉና ነገራት፣ ቀዳማይ ሓደ፣ ኣብ መዝሙር ዳዊት 75 ጥቕሲ 1፣ "ነመስግነካ ኣምላኽ፣ ነመስግነካ ኣሎና፣ ስምካ ቀረባ እዩ፣ ሰብ ንተኣምራትካ የዘንትዎ" እናበለ ስለቲ ህልውና ኣምላኽ ከነመስግን። ኣምላኽ ኣሎ፣ ከነመስግን ይከኣለና እዩ። ካልኣይ፣ ከምቲ ሃዋርያ ጳውሎስ ኣብ ማእከል ማዕበል ባሕሪ ከሎ፣ እዚ ምስ በለ እንጌራ ኣልዒሉ ንኣምላኽ ኣመስገነ፣ ኣብ ቅድሚ ኩላቶም ድማ ቆሪሱ ክበልዕ ጀመረ ዝብል ጌርና፣ ስለ ሓልዮት ኣምላኽ፣ ስለ ሓልዮት፣ ስለቲ ዝህበና ዘሎ ምግቢ፣ ስለ ንሰትዮ ዘለና ማይ፣ ስለ ነተንፍሶ ዘለና ኣየር፣ ስለቲ እግዚኣብሔር ካብ ሓደጋ ዝሓለወና ንእግዚኣብሔር ከነመስግኖ ንኽእል ኢና። ብኡ ክንጅምር። ሳልሳይ፣ ከምቲ ሃዋርያ ጳውሎስ፣ "ቀደም ባሮት ሓጢኣት ኔርኩም፣ ካብ ሓጢኣት ሓራ ምስ ወጻእኩም ንጽድቂ ተገዛእኩም፣ ነቲ እተዋሃብኩሞ ምሳሌ ምህሮ ካብ ልቢ ስለ ዝተኣዘዝኩምዎ ግና ንኣምላኽ ስብሓት ይኹኖ" ዝበሎ ጌርና ስለ ምድሓንና ክንጅምር ንኽእል ኢና። ብምድሓንና፣ ብምድሓነይ ይሕጎስ እየ፣ ምድሓነይ የመስግነካ ኣለኹ ኢልና ብኡ ክንጅምር ንኽእል ኢና። ራብዓይ፣ ስለቲ በዞም ዝስዕቡ ጥቕስታት ተገሊጹ ዘሎ ተስፋታት ከነመስግኖ ንኽእል ኢና። ኣብ ቆሮንቶስ 15፣ ዓወት ዝህበና ኣምላኽ፣ ብክርስቶስ ገይሩ ዓወት ዝህበና ኣምላኽ፣ ዓወት ክበና፣ ክርስቶስ ኣብ ዓወት ከእትወንስ ቃላት ተስፋ ኣሎኒ፣ ክዕወት ተስፋ ኣሎኒ። ኣብ ካልኣይ ቆሮንቶስ ከኣ፣ ግናኸ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ሓምሻይ፣ ስለቲ ነቶም ንኣምላኽ ዘፍቅሩ ከም ምኽሩ እውን ተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ተባሂሉ ዘሎ ሰናይ ምኽሩ እናዘከርና፣ እቶም ንኣምላኽ ዘፍቅሩ ኩሉ ንሰናዮም እዩ፣ ኩሉ ንሰናይ እዩ እግዚኣብሔር ኢልና ከነመስግኖ ንኽእል ኢና። እቲ ሃዋርያ ጳውሎስ ኣብዚ ቀዳማይ ጢሞቴዎስ ካልኣይ ምዕራፍ ካብ ጥቕሲ 1 ስጋዕ 8 ዝዛረበሉ ዘሎ ምስጋና በቲ ውሕዘት ሓሳብ ዓውደ ንባብ ክረኣይ ከሎ፣ ነቲ ኣመንቲ ክርስትያናት ምእንትቶም ዘይደሓኑ ዝገብርዎ ምስጋና እዩ። እቲ ኣመንቲ ምእንትቶም ዘይደሓኑ ጥፉኣትን ንጽልዮ ጸሎት፣ እቲ ምድሓን ንኹሉ ሰብ እተዋህበ ምድሓን ብምዃኑ እናኣመስገና፣ ልማኖን ጸሎትን ምህለላን ክንገብር ከም ዝግባእ እዩ ነጊሩና ዘሎ። እግዚኣብሔር ኣብቲ ንጥፉኣት ዘድሕነሉ ግብሩ መዓየይቲ ኮይንና ክንጽልየሎም ክንበጽሖምን ዕድል ስለ ዝሃበና ኸኣ ነመስግን ኢና። ስለዚ እዚ ምእንቲ ምዝርጋሕ ወንጌል ዝጽለይ ራብዓይ ጸሎት እዚ ወንጌል ምድሓን ንኹሉ ሰብ ስለ ዝተዘርግሐን ንጥፉኣት ብወንጌል ክንበጽሖም ዕድል ስለ ዝተዋህበና፣ ናብ እግዚኣብሔር ብመንፈስ ሞሳን ውዳሴን ክንቀርብ ዝምህረና ዓይነት ጸሎት እዩ። እናተሓጎስና ንኣምላኽ እናመስገና እነቕርቦ ስለ ምድሓን ሰባት እዩ ማለት እዩ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ኣነ ጸሎተይ ተቐይሩ ኣሎ። እዚ ትምህርቲ ምስ ሰማዕክዎ፣ እዚ ጸሎተይ ተቐይሩ። ምጽላይ ስለ ጥፉኣት ጀሚረ። ደይ ሓስቦ ዝነበርኩ። ኣብ ዳላስ ምስ ከድና ኸዓ ሕድሪ ወንጌል ዝብል እዩ እቲ ትምህርቲ ነይሩ። ኣርጒድልና ኸዓ እሱ። ዘገርም ነገር፣ ሕድሪ ወንጌል። ለካ ቤተ ክርስቲያን ጠጠው ኢላ ዘላ ኣብዚ ምድርስ፣ ለካ ዘለናስ ዘለና፣ ዘለና ኣብዚ ምድሪ ዘለና ንምንታይ እዩ ኢልና እንተሓተትናስ፣ ወንጌል ክንዝርግሕ እዩ። መንግስቲ ኣምላኽ ከነስፍሕ እዩ። ከምዚ ክኸውን ምኸኣለ ነይሩ። ዘዝደሓነ ሰብ ንሰማይ ምተነጥቀ። ጎይታ ተቐቢለ ክትብል ከለኻ ሰማይ ትኸይድ፣ በቃ ተወዲኡ። ጎይታ ተቐቢለ ዝበለ ይዓርግ። እቶም ዝተርፉ ጎይታ ዘይተቐበሉ፣ እቶም ዝደሓኑ ኸዱ። ግን ከምኡ ይኮነን። ድሒንካስ ትጸንሕ። ንምንታይ? ኣብቲ ጥዑም ዓዲ ንምንታይ ዘይወስደና ጎይታ? ወንጌል ክንነግር እዩ። ካልእ ዕላማ የለን። ወንጌል ክንነግር እዩ። ስለዚ ወንጌል ምንጋር ዕሽሽ ከይበልና፣ ንየማን ንጸጋም ከይበልና፣ ዘገርም ዕላልና ይቕየር፣ ህይወትና ይቕየር። ምምስካር እንድሕር ጀሚርካ ካልእ ዕላል የለን። ንቴሌፎን ንገለ፣ ንገለ፣ ንገለ የብልካን ዕላል። ዋላ ቴሌፎን ተተደዊላ፣ "ሃሎ፣ ከመይ ኢልካ ጎይታ? ደሓን፣ እግዚኣብሔር ይመስገን፣ ጽቡቕ። ከመይ ኢልካ ውዒልካ? ብዛዕባ ጎይታ እንታይ ትብል፣ እንታይ ትርዳእ? እዛ ዓለም ናብ መወዳእታ ትቕልጥፍ ከም ዘላ ይረኣየካ ዘሎ፣ ኩሉ ሰላም የብሉን፣ ሰላም ኣብ ጎይታ እዩ፣ ንዓና ኣብ ጎይታ" ኢልና ኩሉ ታሪኽ ክንቅይሮ ኣለና። በቃ ብዛዕባ ጎይታ ክንዛረብ ኣለና። ብዛዕባ ጎይታ፣ ብዛዕባ ጎይታ፣ ብዛዕባ ጎይታ ወንጌል ንንገር። ሕና ንዘርእ፣ ሕና ንነግር። ምብቋል ግን ናይ መን እዩ? ናይ እግዚኣብሔር እዩ። ኣየናይ ይበቁል፣ ኣየናይ ይፈሪ ኣይትፈልጥን ኢኻ እሞ፣ ኣንጊህካ ዘርእኻ ዝራእ። ዘርእኻ ኣንጊህካ ዝራእ። ዘብቁል እግዚኣብሔር እዩ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና። ሓፍ ኢልና ንእግዚኣብሔር ኣመስጊንና ኣብዚ ክንውድእ ኢና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ንጎይታ ዘይፈልጥ እንተሎ ማእከልና፣ ጎይታ ዘይረኸበ፣ ዘይተቐበለ፣ ምናልባት ዘይወሰነ ኣብ ማእከልና፣ ምድሓኑ ዘየረጋገጸ እንተሎ፣ ዕድመ ከቕርብ ይደሊ። ንጎይታ ዘይተቐበሎ፣ ክቕበል ንጎይታ ዝደሊ እንተሎ፣ ዕድል ክህብ ይደሊ ንጎይታ፣ ኣብ ህይወቱ ከንግሶ፣ ከእትዎ። ክብሪ ንኣምላኽ። እግዚኣብሔር ኣምላኽና፣ ክብሪ ኩሉ ንኣኻ ይኹን። ብቓልካ ጌርካ ስለ ዝተዛረብካና ጎይታ ነመስግነካ ኣሎና። እዚ እተዛረብካና ቃልካ እግዚኣብሔር ኣብ ልብና ብመንፈስ ቅዱስ ይተሓተም። ከምቲ እተባህለልና ክንገብርን ክንነብርን ክንክእልሲ ሓይሊ ሃበና። ጥፉኣት ብዙሓት እዮም እሞ እግዚኣብሔር፣ ብወንጌል ክንበጽሖም ክንክእልሲ እግዚኣብሔር ብጸሎት ክንጅምር። ከድና ክንነግር ከለና ሞጎስ ምእንቲ ክኾነልና፣ ዝድሕኑ ሰባት ምእንቲ ክንረክብሲ እግዚኣብሔር ሓይሊ ከዕጥቐና። ኣገባግበልና፣ ኣብ ቅድሜና ይምጽኡ። ወንጌል ንነግሮም ሰባት፣ ልቦም ንወንጌል ተኸፍተ ሰባት እግዚኣብሔር ኣገባግበልና። ኣፍና ክንከፍት እግዚኣብሔር ርዳእና። ካብ ፍርሓት ከይንፈርሕ ንስኻ ምሳና ከም ዘለኻ ዘኪርና ብዝኾነ መገዲ ዘፍርሕ ከም ዘይብልና ብትብዓት ተጊህና እቲ ወንጌል ክንነግሮ እግዚኣብሔር ርዳእና። ጎይታ መዓልትና ባርኽ። ሕጂ ድማ ኣገልግሎትና ወዲእና ካብዚ ወፂእና ክንከይድ ከለና ጎይታ መገድና ኩሉ ንስኻ ሕለፎ። ካብ ክፉእ ዘበለ ኩሉ ሰውረና። ብሰላምን ብደሓንን ንቤትና ምለሰና። ቤትና ኸዓ ቤት ሰላም፣ ቤት ሓጎስ፣ ቤት ፍቕሪ፣ ቤት ጸሎት መንፈስካ ዘለዎ ቤት ይኹነልና። ጎይታናን ኣምላኽናን ዘመንና ብኣኻ ብሩኽ ይኹን። ኣብ ኩሉ ዘመንና ከነኽብረካስ ርዳእና። ስለ ዝሰማዕካና ተመስገን። ኩሉ ክብሪ ንኣኻ ብሽም ኢየሱስ ኣሜን። ኩላና ዳውና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ኸዓ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። ኣብ ዝኸድኩሞ ኩሉ ምስክር ናቱ ክትኮኑ የብቅዕኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎት።